ሎማዓንቲ ዝተፈላለየ ርእስቲ እንዲ ሒዘ መፅአ ዘለኹ፣ ግን በቲ ህልው ኩነታት ክንጅምርሲ ከምቲ ልሙድ ኣብዚ ናይ ተቃውሞ ደንበ ዝፀንሐ ካብ እሱራት ይፈትሑ፣ ቅዋም ይተግበር፣ ይኣክል ገለ ዝብሉ ሓሊፍናሲ ሕጂ ኣብ ረጂም ቼንጅ ዝብል በፂሕና ኣለና። ሕጂ እቲ ንፅረለይ ደልየ ዘለኹ ነዞም መንእሰያት እዩ። ብብዝሒ ትርኢ ኣብዚ ማሕበራዊ መራኸቢታት ረጂም ቼንጅ፣ ናይ ስርዓት ለውጢ ንደለና፣ ናይ ስርዓት ለውጢ ንደለና ዝብሉ ሰባት ትርኢ እሞ መጀመርታ ለውጢ ክንፈርሆ ኣለና ድዩ? ድሓር ከኣ ናይ ስርዓት ለውጢ ንደለና ክበሃል ከሎ ወይ ረጂም ቼንጅ ክብሉ ከለዉ ሲ ሕጂ እንታይ ዓይነት ስርዓት እዩ ዘለና? ያ፣ መጀመርታ ድሓር እንታይ ዓይነት ስርዓት ምስ ኣተሓሒዝካ ሲ እንታይ ዓይነት ስርዓት ኢና ክነምፅእ ንደሊ ዘለና? ነዚ ዘሎ ስርዓት ኣፍሪስና ሲ እንታይ ዓይነት ስርዓት ኢና ክንሃንፅ ንደሊ ዘለና? ያ፣ ፅቡቅ ኣምፂኻ ኣለኻ። ኣብቲ መዓባብላ ናትና ሲ እዚ ዘይጠቕሙ ቃላት ብዙሓት ስታይ ኮይና ኢና። ከምዚ ፍትሒ ኢና ንደሊ ዘለና፣ ዲሞክራሲ ባ፣ እሱራት ይፈትሑ ገለ ዝብሉ፣ እሱራት ይፈትሑ ደሓን እሱ ፍትሓዊ ነገር እዩ ወይ ብፍትሒ ኣብ ፍርዲ ቀረቡ እንትብል ገለ ዝብሉ ዘረባታት ነይሮም። ሕጂ ነቶም ቃላት ሲ ኣድቂቕና ክንሪኦም ኣይከኣልናን። ፍትሒ ትደልዮ ዓይነት ድዩ? ፍትሕስ፣ ፍትሒ ትደልዮ እንተኮይንካ በቃ ኣብቲ እንዳ ኢሳያስ ኬድካ ኢኻ ትደልዮ ፍትሒ፣ ንዖም ኢኻ ብቐረባ ትሓቶም። ንሕና ግን ክንደልዮ ዘለናስ ትካላት ፍትሒ ክህልውና እሞ ሰባት ከዓ ብፍትሒ ብዝገበርዎ ገበነኛታት ተኮይኖም ክእሰሩ ኣለዎም፣ ድሕሪ ስታይ ኮይኖም ከዓ ክወፁ ኣለዎም። ዘይጠቕሙ ቃላት፣ ትርጉም ዘይብሎም ባኮ ቃላት ወይ ጓንጓ ቃላት ሲ ነዊሕ ዓመታት ኣብዚ ናይ ዝሓለፈ 10 ዓመት ድዩ ገለ በሎ ናይ ቃልሲ ግዜ ሸንኮለል ከብሉና ፀኒሖም እዮም። ሕጂ ኣብዛ ናይ ሬጂም ቼንጅ ዝብልዋ ዘለዉ፣ እዚ ሬጂም ቼንጅ ናይ ስርዓት ለውጢ ከማን ኣይኮኑን ዝደልዩ ዘለዉ ሶም። ንሶም ሲ ነዚ ናይ ኢሳያስ ጉጅለ፣ ነዚ ኣሸባሪ ጉጅለ ክእለ እዮም ደልዮሞ እምበር እቲ ናቱ ስርዓት ከም ዘለዎ እዮም ዝደልይዎ፣ እቲ ፋሽስታዊ ስርዓት። ንዑሲ ሬጂም ቼንጅ ከም ሓደ ፖለቲካል ሲስተም ወይ ከዓ ፖለቲካዊ ስርዓት ክንቅይር ኢና ኣይኮነን ዘሎ። ትሕዝቶ ዘለዎ ኣይኮነን ማለት እዩ። እቲ ዘረባሲ ዕሙቕ ዝበለ ስርዓት ክንቅይር ኢና። ስርዓት ክንብል ከለናስ እዚ ሕጂ ዘሎ ፋሽስታዊ ስርዓት እዩ። እንታይ መተካእታ ኢኻ ሒዝካ ክትመፅእ ዘለኻ? እንታይ ኢኻ ክትቅይር ደሊኻ ዘለኻ? መተካእታ ቅያር ከምፅእ ተልካሲ ኣነ ነዚ ክዳነይ ክቕይራ ተኢለስ እንታይ ዓይነት ክዳን ክቕይር ከም ዘለኒስ ክነግር ኣለኒ ወይ ከቕርብ ኣለኒ ወይ ዝኾነ ስእልስ ክህልወኒ ኣለዎ። ሕጂ ግን ስርዓት ኢሳያስ ምእላይ ማለት እያ እታ ሬጂም ቼንጅ፣ ስርዓት ምቕያር ማለት ኣይኮነት። እምበር ብናይ ኢሳያስ ማልያ እዩ ኩሉ ሰብ እዚ ዝዛረብ። መብዛሕትኡ እዚ ከም ተቓላሲ ኮይና ክንፀንሑ ሕጂ ከማን ይሓይሽ ምስዚ ናይ ሰማያዊ ሰውራ፣ እቲ ሰብ ማልኡ ከርኢ ገና ኣብዚ ናይ ሰማያዊ ሰውራ ከማን ኢሳያስ ዝደልዮ ኢሳያስ ዝገብሮ እንዳገበሩ ንኢሳያስ ክቕይርዎ ዝደልዩ ሰባት ኣለዉ። ንሕና ምስ ኢሳያስ ምስ ውልቀ ሰብ ወይ ነቲ ናይ ሽበራ ወይ ነዚ ፋሽስታዊ ስርዓት እንድሕር ትቕፅሎ ኮይንካ ኢሳያስ ሃልዩ ከይዱ ንዓና ትርጉም ኣይሂበናን እዩ። ሕጂ ኣብዚ ዓድና ዘሎ ስርዓት መጀመርታ ክርዳኣና ኣለዎ። ንቂሮ ዲና ከይንቕይሮ ክንዘራረብ፣ ኣብዚ ዓድና ዘሎ ፋሽስታዊ ስርዓት እዩ። እቲ ፋሽስታዊ ስርዓት ከዓ ብባህሪኡ ምስ ውልቀ ሰባት እዩ ዝተኣሳሰር። ኣብ ናይ ውልቀ ሰባት ዝና፣ ኣብ ናይ ውልቀ ሰባት ምልኪ፣ ኩሉ ቁጠባዊ፣ ማሕበራዊ፣ ኩሉ ኣረኣእያ ናይቲ ሕብረተሰብ ምስ ውልቀ ሰብ እዩ ዝተሓዝ። ዝኾነ ስንፈት ነቶም ኣብ ታሕቲ ዘለዉ ኢኻ ትህቦም። እቲ መራሒ ከም መራሒ ዝረአ ሰብ ንሱ ጌጋ ኣይገብርን እዩ። ኩሉ እቲ ጌጋ ነቶም ብታሕቲ ዘለዉ ኢኻ ትህቦም። እቲ ፋሽስታዊ ስርዓት ከዓ ምስቲ ውልቀ ሰብ እዩ ዘብቅዕ። ሕጂ እዚ ዝንኡ እንዳኣረገ ዝመፅእ ዘሎ ውልቀ መላኺ ወይ ድማ እዚ መራሒ ናይዞም ኣሸበርቲ ጉጅለ ዝንኡ እንዳብቅዐ ምስ ዕድሚኡ ምስ ስታዩ ምስ ዘለዎ ቃውማ እንዳጎደለ ክኸይድ ከሎ ሓደሽቲ ዝና ኣለና ወይ ፅልዋ ኣለና ዝብሉ ሰባት እንድሕር ነምፅእ ኣለና፣ ኣብ ክንዲ ትካላት ኣብ ክንዲ ስርዓት ንቕይር፣ ውልቀ ሰባት ኢና ንቕይር ዘለና። ሕጂ እቲ ቃልስና ናይ ውልቀ ሰባት ጥራይ ኮይኑ ክተርፍ ማለት እዩ። ሕጂ እቲ ለውጢ ክፍራሕ የብሉ። ለውጢ ክንፈርሕ የብልናን። ለውጢ ግን እንታይ ዓይነት ለውጢ ኢና ከነምፅእ ዘለና? እቲ ነውፀ ለውጥስ እንታይ እዩ? ኣይስማዓን ኣሎ። ሚት ኮይንካ ኣለኻ ዓዊታ። ይቕሬታ፣ ቅድሚ ናብኣ ምኻድካሲ እንታይ፣ እዛ ፋሽስታዊ ስርዓት፣ ፋሽስታዊ ስርዓት ደጋግማ ኣለኻ እሞ፣ ካብ ምንታይ ተበጊስና ኢና እዚ ኣብ ዓድና ዘሎ ስርዓትሲ ፋሽስታዊ እዩ ኣብ ዝብል መደምደምታ በፂሕና ዘለና? ሓደ ስርዓትሲ ፋሽስታዊ እዩ ንክትብሎስ እንታይ እንታይ እዩ ከማልእ ዘለዎ? ያ፣ እቲ ዝኾነ ንገልፆ ሲ ንሕና ብባህሪኡ እንዲና ንነገራት ንገልፆ። ነገራትሲ ኣብ ፖለቲካ ምስ መጻና ነቶም ስርዓታት ብባህሪኦም ኢና ንገልጾም። ሕጂ እቶም ፋሽስታውያን ስርዓታት ዝነበሩሲ ኣብዚ ጀርመን ድዩ ዋላ ኣብ ጥልያን ድዩ ዝነበሩ፣ ብፍላይ እቲ ናይ ጥልያን ንዓና ከዓ ምስ መግዛእቲ ምሳና ምትእስሳር ስለ ዝነበሮ፣ ኣባና ከዓ ስለ ዝነበረ፣ ናቱ ባህሪ እዩ። እቲ ፋሽስታዊ ስርዓትሲ ኣብ ውልቀ ሰብ፣ ንኣብነት እዚ መሰሎኒ ክመጽእ ከሎ፣ እስቲኦም ናቱ ደገፍቲ ናይ ባዕሎም ማልያ ከም ጸሊም ዝመስል፣ ናቶም ኣከዳድና፣ ናቶም ዋላ እሱ ከማስ ከም ተዋሳኣይ ይዋስኦ እዩ ነይሩ ነቲ ናይ ፋሽስትነት። ክዛረብ ከሎሲ ኣብ ደረቱ ነፊሑ፣ ገለ ክዛረብ ከሎ፣ ክፍክር ከሎ ትሪኦ ከላ። ሕጂ ኣብቲ ዶኮመንታሪ እንተሪኢኻዮ፣ ስሙ ረሲዐዮ ኣለኹ፣ ሓደ ፍሉጥ ናይ ፊልም ተዋሳኣይ ከምኡ ናይ ገጸ ባህሪ ሓንቲ ፊልም ዝነበረ ንዑ እዩ ዝመስሎ። ሕጂ ብዛዕባ ምምሳል እዩ። ሕጂ ኩሉ ነገር ምስዚ ውልቀ ሰብ እዩ ዝተሓሓዝ። ድሓር እዚኦም እንታይ መሲልካ? ነቲ ሕብረተሰብ ኣብ ስልጣኖም እንዳኸዱ ምስ ከዱ ብምሉኦም ዝቋጻጸርዎ። ብምሉኦም ምስኡ እዩ ዝተኣሳሰር። ምስቲ ውልቀ ሰብ እዩ ዝተኣሳሰር። ቁጠባት ገለ ሽዑ እቲ ሃገር እንታይ እያ ትኾን መሲልካ? ኣብ ክንዲ ብትካላት፣ ኣብ ክንዲ እቲ ትካል ዘመሓድረካ፣ ኣብ ክንዲ ኣብቶም ትካላት ሰባት ብስታዮም በቲ ትካል ኣብ ክንዲ ዝምርሑ ብውልቀ ሰባት ይምርሑ። ሽዑ እንታይ ብቕዓት ኣለካ ዘይኮነ ንመን ትፈልጥ፣ እንታይ ትፈልጥ ዘይኮነስ ንመን ትፈልጥ እዩ ዝኸውን። ብልሽውና ይኣቱ ማለት እዩ። ብብልሽውና፣ ብራዕዲ፣ ብሽበራ ሽዑ እዮም ናብ ምምሕዳር ዝኣቱ። ዝኾነ ዝግበር ሕቶ ዝለዓል ብምጭፍላቕ እዮም ዝፈትሕዎ። ሕጂ እዚ ኣብ ኤርትራ ዘሎ ጉጅለ ከዓ ዝኾነ ትካላዊ ኣሰራርሓ የለን። ዝኾነ ትካልሲ ዝኾነ ናይ ትካል ናይ መንግስቲ ቅርፂስ ኣይሃነፀን። እቲ ባህሪ እቲ ፋሽስታዊ ስርዓት ትካላት ኣይሃንፅን እዩ። ናይ ውልቀ ሰባት ዝና ኣሎ። ኣብታ ዝና እዩ ዝኾነ ሰብ ንዕኡ ነቲ ውልቀ ሰብ ካየኾረኻ ክትረብሕ ትኽእል ኢኻ። ነቶም ብታሕቲ ዘለዉ ከዓ ብምሽባር፣ ብምፍራሕ፣ ብራዕዲ ተመሓድራ ማለት እዩ ዓዲ። እዚ ግን ዘላቂ ኣይኮነን። ምስቲ ዕድመ ናይቲ ውልቀ ሰብ ዘብቅዕ። ሕጂ ከምዚ ዓይነት ሓደ ኣረጊት ኣሸባሪ ወይ ፈራሕ ሽማግለ ኣሊኻ፣ ሕጂ ካልእ ሓደ ፈራሕ ዝና ዝፈጠረ እንድሕሪ ከተምፅእ ትፅዕር ኣለኻ። ብስም ረጅም ቸንጅ ትርጉም ዘይብሉ። እታ ረጅም ቸንጅ ሲ እንታይ ትርጉማ? እቲ ረጅም ቸንጅ ኢሉ ዘልዕል ዘሎ ምንቅስቃስ ድዩ፣ ጥርናፈ ድዩ፣ ዝኾነ ይኹን ኣካል ዲፋይን ክገብራ ክኽእል ኣለዎ። እንታይ ማለት እዩ? ከምዚ ቅድሚ ሕጂ ፍትሒ ንደሊ ኣለና ኢሎም ሸንኮለል ዘበሉና ፍትሒ እንታይ እዩ? ፍትሒ ትደሊ ተኾንካ በቃ ነቲ ስልጣን ዝሓዘ ኢኻ ፍትሒ ትሓትት። ስልጣን ዘሎ ጉጅለ ወይ እቶም ትካላት እንድሕር ሃልዮም ኣብዚ ፍትሒ ፍትሓዊ ኣይኮነን እዚ ነገር እዚ። ኣብ ዝኾነ ሃገር ሲ ፍትሒስ ክትሓትት ትኽእል ኢኻ ካብቲ እቶም ትካላት እንድሕሪ ናይ ፍትሒ ትካላት እንድሕር ሃልዮም። ኣብ ዓድና ግን ናይ ፍትሒ ትካላት የለን። ኩሉ ነገር ሲ ምስዚ ውልቀ ሰብ እዚ ዝተኣሳሰር። ሕጂ ንሕና ግን እዚ ፋሽስታዊ ስርዓት እዚ ካብ ዓድና ክእለ ኣለዎ። እዚ ዝኾነ ሕቶ ኣይኮነን እዚ። እዚስ ክእለ ኣለዎ። ክእለ ከሎ ግን መተካእትኡ እንታይ እዩ ዘለና? መተካእትኡ እዚ ናይ ውክልና ዲሞክራሲያዊ ስርዓት ንሱ ክመፅእ ኣለዎ። እዚ ከዓ ንዘበናት ብፍልቀት እንዳተጠቀምናሉ እተን ዓድታት እውን ክሳብ ሕጂ ዝመሓደራሉ ዘለዋ ሲስተም እዩ ወይ ስርዓት እዩ። እዚ ስርዓት እዚ እንድሕር መፂኡ ትካላት ክንሃንፅ ኢና፣ ትካላት ፍርዲ ክህልውና እዮም፣ መንግስቲ፣ ትካላት መንግስቲ፣ መሓውራት መንግስቲ ክህነፁ እዮም፣ ናይ ትካላት ጥዕና ክህልውና እዮም፣ ናይ ኩሉ ነገር ክህልወና እዩ። ፅሩይ ማይ ክንሰቲ ኢና፣ ፅሩይ ድምፂ ክህልወና እዩ፣ ፅሩይ ኣየር ክነስተንፍስ ኢና። ከባቢና ከዓ ዝተበከለ ዝኾነ ነገር የብልና። ጥዑያት ሰባት፣ ጥዑያት ዜጋታት ክንከውን ኢና። ብዓድና ንሕበን ክንከውን ኢና። እንድሕሪ እዚ ፋሽስታዊ ስርዓት እንድሕሪ ኣሎ ግን በቃ ንሃንፆ ናይ ወታደራዊ ትካል የለን፣ ንሃንፆ ናይ ቁጠባ ትካል የለን፣ ናይ ጥዕና ትካል የለን፣ ናይ ትምህርቲ ትካል የለን። ደንቂርና ብራዕዲ ብሽበራ፣ ኣብ ብራዕዲ ኣብ ሽበራ ኣብ ድንቁርና ኣብ ምስታይ ከዓ ዓወት ዝበሃል የለን፣ ወላ ሓንቲ ዓወት የለን። ኬድና ኬድና ካብዚ ሕጂ ዘለና ሕጂ ኤርትራ ዝወደቐት ሃገር እያ። ድሕሪ ስታይ ከዓ ካብ ሶማልያ ዝኸፍአት ክትከውን እያ ማለት እዩ። ሕጂ እዚኦም ናይ ሶቪየት ሕብረት ሒዞም ዘለዉ ስታይሲ። ያ ኣብኡ ከለካ እዚኣ ንኣብነት በቲ ናይ ውክልና ዲሞክራሲ እንተ ተመሓዲርና ሲ ከምዚ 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 ክንከውን ኢና፣ ኩሉ ፅቡቅ ዝበለ ክመፅእ፣ ስርዓት ተተዓርዩ እቲ ውፅኢት ጥዑይ ክኸውን እዩ ትብል ኣለካ። እሞ እቶም ረጅም ቸንጅ ዝብሉ ዘለዉ ኮሳዮም ዝብሉ ዘለዉ በቃ ፍትሕን ዲሞክራስን፣ ፍትሓዊትን ዲሞክራሲያዊትን ሃገረ ኤርትራ ክንሃንፅ ኢና እዮም ዝብሉ ዘለዉ። ሕጂ ካብኦምስ እንታይ ዝፈልየና ዘለና? እዋ ሕጂ እንታይ መሲልካ እዚ ቀውዒ ናይዞም ምዕራብ ወይ ድማ እዚ ዓራብ ስፕሪንግ ዝበሃል ዝነበረ ሲ እንታይ ዝብል ነይሩ? እቲ ህዝቢ ብማዕበል ክወፅእ ከሎ ሲ በቃ ዲሞክራሲ ፍትሒ ገለ እዩ ዝብል ነይሩ። ዲሞክራሲ ፍትሒ ብሓንቲ ለይቲ ዝህነፁ ይኮኑ። ሕጂ ኩሎም እኮ ኢሳያስ በቃ ኣብ ስሙ ኣብ ኣስማቶም ከማን እኮ እዚኦም ፋሽስታውያን እኮ ትባህሪኦም ኢኻ ክተብሎ ዘለካ እምበር እንታይ እዩ ዝበሃል፣ ስታይስ እዚኣ ውኻርያስ ከተምስል ድዩ ገለ ዝዋውዑ ተኣስር ገለ ዝበሃል ምስል ኣሎ። ከተምስል ሲ ዲሞክራሲ ተልዕል ኢኻ ገለ ተልዕል ኢኻ። ዲሞክራሲ ግን ትካላት እዮም፣ ዝህነፁ ትካላት እዮም። ብሓንቲ ለይቲ ወይ ብሓደ ዓመት በቂሎም ዝሓድሩ ይኮኑ፣ ዝትከሉ እዮም፣ ዝህነፁ እዮም። ሕጂ ክህነፁ ከዓ ግዜ ይወስዱ እዮም። ሕጂ እዚኦም ሰባት ሬጂም ቼንጅ ወይ ድማ ናይ ስርዓት ንሶም ዝብልዎ ዘለዉ እቲ ናይ ውልቀ ሰብ ናይ ምቕያር ወይ ድማ ናይቶም ጉጅለ ናይ ምቕያር እዩ እምበር ናይ ዝኾነ ፕላን የብሎም። ፕላን እንተለካ ግን፣ መደብ እንተለካ ወይ ዝሓዝካዮ ፖሊሲ እንተለካ ግን ከመይ ጌርካ ኢኻ ናይ ስርዓት ለውጢ ተምፅእ? ናይ ስርዓት ለውጢ ከተምፅእስ መሰጋገሪ መንግስቲ የድልየካ። እቲ መሰጋገሪ መንግስቲ ኣብቲ ዝተዋሃቦ ናይ ምስግጋር መንግስቲ የተሓሕዞ እዩ ነቲኦም ናይ ትካላት ንክህነፁ እምበር ሽዑ ከማን ኣይኮኑ እቶም ትካላት ዝህነፁ። እዚ ኣብ ምዕራብ ንሪኦ ዘለና ትካላት ሲ ነዊሕ ዓመታት ዝወሰደ እዩ። 100 ዓመታት ዳርጋ ናይ ገሌን ሃገራት ልዕሊ 100 ዓመታት ዝወሰደ እዩ። ሕጂ እዚ ክህነፅ ተኮይኑ ብሓፈሻ ግን ኣብዚ ሕጂ ንሕናስ ክንጅምሮ ኢና ንብል ዘለና እምበር ፍፁማት ናይ ዲሞክራሲያዊ ትካላት ክህልውና እዮም እትው ኢልና ከምኡ ዝኾነ ሰብ ክፅበ የብሉ። እዚ ክጅመር ግን ኣለዎ። ሕጂ እዚኦም ሬጂም ቼንጅ እዚ ቃላት እንታይ ይመስልካ? ዘይጠቕሙ ቃላት ኣለዉ፣ ጓንጓ ቃላት ትርጉሞም እቲኦም ዝዛረብዎም ዘለዉ ከማን ንምንታይ ይዛረብዎም ኣለዉ ዘይፈልጥዎም ጥዑማት ቃላት ይደግምዎም። ስለምንታይ ከምኡ ትብል ኣለኻ? እንታይ ኢኻ ክትገብር ደሊኻ? ብጭቡጥ ኢልካዮም ሓደ ድሕሪ ሓደ ዝኾነ ስታይ የብሎም። ሕጂ መደብ ክህልወና ክኽእል ኣለዎ። ዘይከውን ኣጉል ተስፋ ሒዝና ከይድና ካብ ዝበኣሰ ናብ ዝኸፍአ ነገር፣ ካብ ዝኸፍአ ናብ ዝበኣሰ ከይንወስዳ እዛ ዓዲ። እምበር ለውጢ እኮ ይመፅእ እዩ። ለውጢ እኮ ደሊናዮ ከይደሊናዮስ ክመፅእ እዩ። ለውጢስ በቃ ባህሪ እዩ። በቃ ብባህርስ እንዳተለወጠ እዩ ዝኸይድ። ባህርስ ኣብ ለውጢ እዩ በቃ። ዋላ ቅድሚ ዓመት ዝነበርና ሕጂ ከምኡ የለና ንሕና። እቲ ተፈጥሮስ ብተፈጥሮስ ክልወጥ እዩ እቲ ነገር። ተለዊጡ ግን ንዓና ክብረት ዘምፅእ ነገር ድዩ ዝልወጥ ዘሎ? ጥራይ ንሕና ኣብዛ ዕድመና ጥራይ ንሓደ ዝነኛ ወይ ቆለኛ ሰብ ኣብ ስልጣን ኣምፂና ካብ ኢሳያስ ዝኸፍእ ስርዓት እንድሕሪ ነዚ ናይ ኢሳያስ ስርዓት ብዝኸፍአ ዘቐፅል ሰብ እንድሕሪ ነምፅእ ኮይና ዋላ ሓንቲ ትርጉም የብሉን። ክንቃለስ እውን የብልና። ንቃለሰሎም ዘለናስ ትካላት ክህልዉ፣ እዛ ዓድስ ኣክንዲ ብውልቀ ሰባት ብትካላት ክትመሓደር፣ ስልጣንሲ ብሰላማዊ መንገዲ ክሰጋገር። ኣብ ዓድና ሕጂ ብኸመይ ክሰጋገር ስልጣን? ኣብቲ ናይ ፋሽስታዊ ስርዓት ወይ ናይዞም መለኽቲ ስርዓት እኮ ስልጣን ዋላ ብኸመይ ከም ተሰጋግሮ ኣይትፈልጥን ኢኻ። ኢሳያስ ከም ሓደ ከም ሰብ ኩሉፍ እንተኢሉ ከመይ እቲ ስልጣን ክሰጋገር? ዝኾነ መስርሕ የለን። እዚአን ሃገራት ዋላ ብዛዕባ ሱዳን ክንዛረብ ከለና ዋላ ኢትዮጵያ ዝፈሸላ እኮ ዋላ ሶማልያ ድሕሪ እቲኦም ፋሽስታውያን ወይ ውልቀ መለኽቲ ሰባት ንሶም ምስ ሞቱ ናይ ስልጣን ሃጓፍ ከመይ ትካላት ስለ ዘይተሃንፁ ከመይ ጌርካ ስልጣን ከም ትሕልፍ ዝኾነ ስታይ የብልካን፣ ስምምዕ የብልካን። ዝተሃንፁ ትካላት የለዉ። ሕጅስ ንሕና ሰላማዊ ደቅና ደቂ ደቅና ተወዳደርቲ ክብረት ዘለዎም ኣብ ዓዶም ከዓ ብዘይ ራዕድን ሽበራን ክተንብር ትኽእል ሃገር ኢና ንደሊ ዘለና። እዛ ሃገር እዚኣ ከዓ ኣብዚ ናይ ውክልና ዲሞክራሲ እንድሕሪ ትካላት ሃኒፃ ጥራያ፣ መንግስቲ ተሃኒፃ ጥራያ እዛ ዕድል እዚኣ ክንረኽባ ንኽእል። Thank you። ሲራኮ ዓርከይ ኣብኣ ትምልኣሉ ተሊካ ምስኣ ተሓሒዝካ እዚ ኣብ ዓድና ዘሎ ሕጂ ፋሽስታዊ ስርዓት እዩ ንብል ኣለና ኖ? እቲ መተካእትኡ እንታይ ዓይነት ስርዓት ይኸውን? ንሳ ፅቡቅ ጌርካ ከተብስላ ፅቡቅ ነይሩ። ያ ፅቡቅ እዩ። እዎ ኣብኣታ ክምልኣሉ መሲልካ ዓንተ ቦይ ትሓብሎ ነይርካ ከምዚ ዝረስዓላ ወዲ ማይሲ ካብቲ ምልክታት ናይቲ ፋሽስታዊ ስርዓት ዝበሃል ሕጂ እንታይ እዩ እዚ ካሪዝማቲክ ሊደር ይብልዎ ምሽ ኣሎ። ከምዚ በቃ ፅቡቅ ዝክደን ፅቡቅ ዝዛረብ ብሓንቲ ፓርቲ እዩ ዓዲ ዘመሓድር። ኣብ ናይ ካልኦት ፅልኢ ከም ትነብር እዩ ዝገብረካ። ከምዚ ሂትለር ሕጂ ነቲኦም ጀርመናውያን ሲ ናይ ኣይሁድ ፅልኢ ክህልዎም እዩ ገይርዎም። ከምዚ ኢሳያስ ንዓና ናይ ወያነ ወያነ ዝበሃል ፅልኢ ወያነ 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 ይብሉካ በቃ ኩሉ ግዜ ናይ ወያነ ጠሚና ብሰንኪ ሶሪ ቴሌፎን ኣትያትኒ። ተሰዲድና ብሰንኪ ወያነ ገለ ኩሉ ብሰንኪ ወያነ ይብሉና ነይሮም። ሕጂ ከምኡ ገሮም ከዓ ፅልኢ ናይ ካልኦት ሰባት ከም ትነብር ይገብሩካ። ካልኣይ እንታይ እዩ ከምዚ ናይ ነቲ ውልቀ ሰብ በቃ ልዕሊ ፈጣሪ እዮም ዝሰርዕዎ። ልዕሊ እግዚኣብሄር እዩ እቲ ውልቀ ሰብ። ነቲ ውልቀ ሰብ ከማን ልዕሊ ፈጣሪ ዝሰርዕዎ ባዕሎም እቶም ሰዓብቲ እዮም። ምክንያቱ እንታይ እዩ መስለካ ከምኡ ዝገብሮም ዘድልዮም ኣይኮነን ዝዛረበሎም፣ ድልየቶም እዩ ዝዛረበሎም። ሕጂ ከምዚ ሓሽሽ ምሽ ኣሎ፣ በቃ ምስ ወሰድዎስ ንግዚኡ የሐጉሶም፣ ምሽ ሩፍ ኢሎም ይድቅሱ ገለ። ሕጂ እዞም ናይ ሕጂ ዘለዉ መንእሰያት በቃ ስለምንታይ ከምዚ ኢሉ ተዛሪቡ ወይ ስለምንታይ ዝበሃል ወይ እንታይ እዩ ረብሓይ እንታይ እዩ ገለ ኢሎም ኣይኮኑን ዝሓቱ። በቃ ደስ ዝብሎም ይዛረበሎም፣ ድሌቶም ይዛረበሎም። መፂኡ ሓደ በቃ ደስ ዝብሎም ሽዑ ዝወዱ ዝዕወቱ ነቲ ቃልሲ ዝወድእዎ ኮይኑ ይስምዖም። ሕጂ ንዓይ ድሌተይ ዝዛረብ፣ ድሌተይ ዳ ባዕለይ ዘይዛረቡ፣ ናተይ ድሌት ዳ ባዕለይ ዘይዛረብ፣ ኣነ ከ እንታይ ድዩ ስርሐይ? እንታይ መራሐየይ እንድሕር ኮይኑስ እንታይ ክገብር ድሌተይ ይዛረበለይ? ዓቕሚ እንተልይዎ ብቕዓት እንተልይዎስ ንዓይ ዘድልየኒ ነገር እዩ ክነግረኒ ዘለዎ። ኣከዳድንኡ፣ ኣመሻሽጥኡ፣ ኣቀማቕምኡ ንዓይ ኣየገድሰኒ። ተዋስኣይ ክኾን እንተደልዩ ኣብ ናይ ፊልም፣ ኣብ ናይ ሆሊውድ፣ ኣብ ናይ ቦሊውድ ገለ ከይዱ ኣብኡ ፊልምታት ክሰርሕ ይግብኦ። ኣብ ፖለቲካ ክዋሳእ እንተደልዩ ግን ጃስት ዓቕሚ የብሉን፣ ክገድፎ ኣለዎ ማለት እዩ። ሕጂ ኣነ ዝደልስ በቃ ንኣብነት ሕጂ መፂኣ ምሻላ ከም ዝበልካ እዚኣ ረጂም ቼንጅ ገለ ምዃኑ ሕጂ ከምዚ ናይ እንግሊዝኛ ቃል ስለ ዝኾነ ከማን ከምዚ ገለ እንታይ ደኣ ሓድሽ ነገር እንታይ መፂ ገለ ትብል ኢኻ ነው። ከምዚ ኢሳያስ ዝገብሮ ኔሽን ቢልዲንግ ይብለካ ኢሳያስ። ኔሽን ቢልዲንግ ሕጂ ንሕና ኣይንፈልጦን ኢና ነርና። ሕጂ ከዓ መፂኦም ጭርሖታት ተወዲኡ ገለ ሕጂ ረጂም ቼንጅ ይብለካ። ሕጂ እንታይ ማለት እዩ ረጂም ቼንጅ ገለ ኢልካ ዝኾነ ካብቶም ከምኡ ተሓቱ ኣይፈልጦን እዩ በዓል። ሕጂ እስኻ ከምዚ ንዓባያኻ ክተረዳእ እንተዘይክኢልካ እቲ ነገር ንዓኻ እውን ኣይተረዳእካን ማለት እዩ። ተረዲኻኒ? ሕጂ ዝኾነ ዕላማ ወዲ 6 ዓመት ቆልዓ እታ ዕላማ ደሊኻ ደለኻ ንወዲ 6 ዓመት ቆልዓ ኣረዲእኻዮ ንከምኡ ወዲ 6 ዓመት ቆልዓ ክረዳእላ ዘይክእል እንተኮይኑ ኣይፈለጥካዮን ማለት እያ ደሊኻ ደለኻ። ተቋርፆ ኣለካ። ክትሕሱ፣ ክተዳናግር፣ ክተታልል፣ ኣብ ማሕበራዊ ሚድያ መፂኻ በቃ ሰናቲም ክትኣሪ ትኽእል ኢኻ። ትኸዶ ነገር ግን የለን። በቃ ሰብ ብዘይ ዕላማ፣ ብዘይ ንፁርነት ናይ ዕላማ ናብ ዝኸዶ ነገር የለን። ሰብ ሰብ እዩ። በቃ ሰብሲ ሓደ ነገር ንግሆ ክትስእ ንኣብነት ናይ ኣካላዊ ጥዕና ሙሉእ ብቕዓት ክህልወካ ተደሊኻ ሲ ድሕሪ ስፖርት የድልየካ እንተኾስ ንግሆ ንግሆ ተሲኻ ትጎይ ኣለካ። ተዘይጎይኻ ተረይዕኻ ኣብ ዓራት ደቂስካ ከመይ ጌርካ ብቑዕ ኣካላት ክህልወካ ወይ ከመይ ገይሩ ጥዕና ክህልወካ? ሕጂ እቲ ክርዳእካ ደሎ እስቲ ክትገብሮ ደሊኻ ደለኻ ነገር። ሕጂ ኣነ ገሪምኒ ሬጂም ቼንጅ፣ ሬጂም ቼንጅ ይብሉ ኣሎ። ኣብ ዓድና ህራይ እንታይ እዩ ዘሎ? ክትቅይሩልና ደሊኹም ኣለኹም። ፅቡቅ፣ ፅቡቅ። እቲ ለውጢ ምድላይ ኣይኮናን ንሕና ንብል ዘለና። ዝኾነ ሰብ ለውጢ ክፈርሕ የብሉ። ዝኾነ ይኹን ዓይነት ለውጢ። ግን እቲ ኣብ ለውጢ ዝደልያ ዘሎ ሰብሲ ከረድኣና ኣለዎ። ምክንያቱ ትዛረብ ዘለኻስ ብዛዕባ መጻኢ ዕድል ደቀይ ደቂ ደቀይ ኢኻ ማለት። ኢሳያስ ብዛዕባ ብዕድል ኣቦይ ብዕድለይ ተፃዊቱ ሲ ሕጂ ከዓ ሓደ ነፋጥ መፂኡ ብዛዕባ ዕድል ደቀይ ደቂ ደቀይ ክፃወት እንታይ ይብሉ? እዚ ሕጂ ተቐይሩ እዩ እቲ ግዜ። ከም ሳሕል ኣይኮንካን ዘለኻ ወይ ኣብ ደንከል ኣይኮንካን ዘለኻ። በቃ ንሰባት ፋስ ጌርካ ቀጥቂጥካ ብደቂ ሓወቦኦም ንደቂ ሓወቦ ብፋስ ነንሓድሓዶም ኣቃቲልካ ገለ ናብ ስልጣን ክትመፅእ ኣይትኽእልን ሕጂ። ሕጂ እእሚንካ ንዓናስ ክተእምነና ኣለካ። ዝኾነ ሰብ ከእምነና። በቃ እዛ ዓለም ኩላ ርኢና እዩ። ስርዓታት እንታይ እዮም፣ መንግስቲ ከመይ ይህነፅ፣ ገለ ኩሉ እዩ ኩሉ ሰብ እዚ ድሕሪ ዘይተረዲእዎ በቃ ከምዚ ደበቃ እቲ እንታይ እዩ ዝርድኦም ዝመስለኒ ንዓይ። ኢሳያስ እንታይ እዩ ዝገብር ኩሉ ግዜ? ዋላ ኣነስ ኣዊዓ ከለና ይዝከረኒ ጫማ ኣይነበረና። ሕጂ እቲ ኣኼባ ዝገብር መፂስ ጫማ ከም ዘድልየኩም ንፈልጥ ኢና ኢልና። እቲ ድልየትና ሲ ቀዲሙ እንታይ ገይሩ ፈሊጥዎ ሲ ከም ዘድልየኩም ንፈልጥ ኢና ጫማ ክነምፀልኩም ኢና ኢልና። ሕጂ ዋ ከምፁልና እንተኮይኑ እንታይ ኢና ክንሓትት? ኦረዲ ሲ ኣይትሓትትን ኢኻ፣ ተመሊሱ ኣሎ እቲ ሕቶ። ሕጂ እዚ እንታይ ዝገበርዎ ይመሲልካ? ነዚ ሓረስታይ ነዚ ፋራ በቲ ናቶም ቋንቋ ማለት እዩ። እቲ ዝደልዮ ተፅንዖ መጀመርያ ማሕውራት ኣለዎ፣ የፅንዕዎ እቲ ናትካ ድልየት። ሽዑ እቲ ድልየትካ ይዛረቡካ፣ እቲ ድልየትካ ነግሩኻ፣ ከም ዝፈልጥዎ ይነግሩኻ። እንተፈሊጦሞ ድልየትካ እንተፈሊጦሞስ ፍታሕ ኢኻ ትፅበ እምበር ከመይ እንታይ ክትሓትት? ሕጂ ከዓ እዚ ኣብዚ ደገ መፂኦም ከዓ ኩሎም ከምኡ እዮም ዝገብሩኻ። እቲ ድልየትካ ድልየት ይዛረቡልካ። በቃ ኤርትራ ከምዚ ፍትሕን ዲሞክራስንስ ማና ኮይኑስ ብሓንቲ ግዜ ውድቕ ኢሉስ ብሓንቲ ግዜ ዘተግብርዎ ገለ። ፍትሕን ዲሞክራስን ትካላት እዮም ዝህነፁ ነገር እዮም። ክህነፁ እንተኮይኖም ከዓ ስርዓት የድልየካ። እንታይ ኣበየናይ ስርዓት ኢኻ ክትሃንፆም ደሊኻ? ኣብዚ ሃገር ናይ ሓሳብ ፍልልይ ዘለዎ ዝኾነ ይኹን ውዳበ ድዩ ገለ የለን። ናይ ሓሳብ ፍልልይ ኣይበፃሕናዮ። በቃ ክትንፋሕ ክትምጠጥ ገለ መለ ትኽእል ኢኻ፣ ትገብሮ ነገር ግን ኣብዚ ሃገር ናይ ስርዓት ግጭት እዩ። በቃ ኣብዚ ሃገር ፋሽስታዊ ስርዓት ኣሎ፣ እዚ ናይ ምስልምና ስርዓት ኣሎ፣ እዚ ናህና ናይ ውክልና ዲሞክራሲያዊ ስርዓት ኣሎ። ሕጂ እዚኦም ብምልኦም ምስ NGO ኮይኖም ተሳኢሎም ኣብ ከምዚ ተሳቲፍና፣ ኣብ ከምዚ ከድና፣ ኣብ ከምዚ ከድና ዝብሉ ላሕ ዘበሉና 10 ዓመት እታ ናይ ኤርትራ ሽግር ዝብልዋ ንሶምን እታ ህግደፍ ናይ ኤርትራ ሽግር ዝብልዋ ነቶም NGO ነቶም ፀዓዱ ሓንቲ እያ። ሕጂ ዝሓሸ ኢሳያስ እዩ መፍትሒ ዘለዎ ነቶም ፀዓዱ። ሕጂ ንሱ ስለ ዝኾነ ነዚኦም በቃ ምናልባት ንክሰኣሉ ንገለ ንገለ ከምዚ ናይ ሸው የዛርብዎም። ክትዛረብ ተደሊካ ዝኾነ ሰብ ከዛርበካ ክእል እዩ። ክትዛረብ ተደሊካ እንታይ ፀገም ኣሎ? እቲ ሕቶ ስለ ምፅዓዱ ተዛረብካ በቃ ረጅም ቸንጅ ስለ ድበልካ ወይ ገለ ግን ፍታሕ ተምፅእ ማለት ኣይኮነን። ፍታሕ እንድሕር ኮይኑ ሲ ንፁርነት ናይ ዕላማኻስ እንታይ እዩ? በቃ እታ ናቶም እታ ዝለዓለት ዕላማ ሕጂ እንታይ መስካ እዞም ረጅም ቸንጅ ዝብሉ እታ ዝነውሐት ዕላማኦም ምርጫ ምግባር እያ። ምርጫ ምግባር እያ። ካልእ ዋላ ሓንቲ የብሎም። ምክንያቱ እቲ ረጅም ቸንጅ እቲ ረጅም እቲ ስርዓት ኢሳያስ እዩ፣ እቲ መንግስቲ ኢሳያስ እዩ፣ እቲ ገለ ኩሉ ኢሳያስ እዩ። ኩሉ ኢሳያስ ኩሉ ንኢሳያስ እዮም ክኣልይዎ ዝደልዩ ዘለዉ እምበር እቲ ኢሳያስ በቃ ምርጫ ኣይገበረልናን፣ ስለምንታይ ምርጫ ኣይገበረልናን ኢሎም ከማን ኣይምልሱን እዮም። በቃ ሕጂ ንኣብነት መን እዩ ቅድሚ ክንደይ ወርሒ ድዮም ዝገብሩ ብሩህ መጻኢ ድዮም ገለ ዝበሃል ኣብ ጀርመን ምሽ ምርጫ ገይሮም እቲ ወዲ ደርኢኻዮ እቲ ኣቦ ወንበር ኢሎም ዝመረፅዎስ እቲ ናቱ ኣካላዊ ዘረባ ዝገብሮ ዝነበረ ከምዚ ንፅባሒቱስ መራሒ መንግስቲ ናይ ሓንቲ ሃገር ክኸውን ድዩ ገለ መራሒ መንግስቲ ድዩ ክኸውን ገለ ኢኻ ፅቡቅ። ሕጂ እቲ ካሪዝማቲክ ናይ ምዃን እቲ ወላ ሓንቲ ከይብልካስ በቃ ንሰብሲ ብስእልስ እንታይ ትገብሮ? ተደናግሮ ትሕሱ። ሕጂ እዚ ኣየንቲ ሃገር ስለ ደላቶ በቃ ነቶም ዝተፈለዩ ከምፅኦም እየ ከምዚ መብፃዕታት ይኣቱ ነይሩ ገለ መለ በቃ ስልጣን ቀይሮም ከምዚ ገይሮም እንታይ ናይ ምንታይ ስልጣን ቀይሮም? መን ሂብዎም ስልጣን? ናይ ምንታይ ስልጣን ነይርዎም? ዓወት ኣብዛ ማሕበር ናይዛ ማሕበር ሓላፊ እንተገርናልካ ናትና ኢኻ እምበር ናይ ሓፋሽ ዝመራሕካዮ ወይ ኣበይ ናይ መንግስቲ ኣቲኻ ዝሃነፅካዮ ስታይ ኣሎ። ሕጂ ያ እሱ እንታይ ድዩ መስለካ ሲራኮ ዓርከይ? እሱ ተዋስኦ እንድዩ፣ ተዋስኦ ነቲ ካልእ ሰብ ከዓኒ ንምጥምዛዝ ዝግበር እዩ። ኣብኣ ከለካ ግን ሲ እወ ሕጂ እዚኣ እንታይ ድያ ከምፀልካ ደልየ መሲልካ እቲ ፋሽዝም እቲ ሕብረተሰብና እቲ ሓፋሽ ዓቢዱ ስለ ዘሎ ብምሉኡ ሕጂ እቲ ማሕበራዊ ቅልውላው እና ቅድሚ ሕጂ ተዛሪብና ነርና ሓፋሽ ብምሉእ ዓቢዱ ስለ ዘሎ ነውርን ዘይነውርን ኣይርድኦን እቲ ሕብረተሰብና ኣብዚ ናይ ፋሽዝም እቲ ኢሳያስ እንታይ እዩ ገይሩ መሲልካ ነውርን ዘይነውርን ከም ዘይርዳኣና ገይርና። ሕጂ እቲ ሰብ ኣብ ኣዳራሻት ናይ ኤሮጳ ተኣኪብካ ኣብ ቅርዓት ናይ ኤሮጳ ተኣኪብካ ምርጫ እንተጌርካ ፍታሕ ተምፅእ ይመስሎ። ፍታሕ ክነምፅእ ዘለናስ ንፁርነት ናይ ዕላማስ እንታይ እዩ ዘለና? ውዳበ ፈጢርና ዶ? ትካላት ሃኒፅና ዶ? ኢሳያስ እንታይ እዩ ድዩ ዝብልሲ በቃ ንዝኾነ ሰብ ክነእምን ንኽእል ዶ ንሕና? ሕጂ ረጅም ቸንጅ ይብሉካ ኣለዉ። ኦኬ ፅቡቅ ስርዓት ናይ ስርዓት ለውጢ ደሊኹም ኣብ ኤርትራ እንታይ ስርዓት ደሊኹም ንስኹም? ተረዲኻኒ? እንታይ ስርዓት እዮም ደልዮም? ንዝኾነ ረጅም ቸንጅ ኢሉ ኣብ ፌስቡክ ዝለጠፈ ደው ኢልካ እንታይ ስርዓት ደሊኻ ኢልካ ሕተቶ። በቃ ስርዓት ህግደፍ ክእለ ኣለዎ ይብለካ። ሕራይ ይተኣለ ፀገም የለን፣ ፀገም የብሉን። ስርዓት ህግደፍ ኮ ኣብ ዓለም ኮ ዝኾነ ሰብ ኣቦኡ ጥራይ ክቕየሮ ዘይደሊ ዝኾነ ሰብ ክንዲ ሰብ ምስ ኣኸለ ኣቦኻስ ኣቦኻ ኣይኮነን ክትብሎ ኣይደልን እዩ ዝኾነ ፍጡር። ካልእ ኩሉ ነገር ክቕየረሉ ይደሊ። በቃ ዋላ ኣብ ሽወደን ኣብ ኖርወይ ሲ ለውጢ ዝደልዩ ሰባት ኣለዉ። በቃ እዚ ሙሉእ ብሙሉእ ማሕበራዊ ፍትሒ ዘረጋገፀ ሃገራት ሲ ለውጢ ይደልዩ እዮም። ለውጢ ዘይደሊ ሰብ የለን። ኣብ ዝኾነ ዓለም ኣሎ። ግን እንታይ ለውጢ ኢኻ ትደሊ? እቶም ለውጢ ኣብ ሽወደን ኣብ ኖርወይ ለውጢ ዝደልዩ ዘለዉ ሰባት በቃ እቲ ዝደልይዎ ዘለዉ ለውጢ ግን ከረድኡኻ ከእምኑኻ ንዓኻስ እንታይ ይብሎም? እዞም ንሃና ረጅም ቸንጅ ዝደልዩ ዘለዉ ግን ንባዕሎም ከማን እንታይ ስርዓት ይደልዩ ኣለዉ እታ ዝድልዋ ዘለዉ ንባዕሎም ኣይፈልጥዋን። ሕጂ ንሓንቲ ናይ እንግሊዝኛ ቃል ኣምፂኻ ገለ መሰረቱ ሓደ ዝኾነ ሰብ ክንደይ ፐርሰንት ካብ ሕብረተሰብና እዩ ብእንግሊሽ ሽሙ ፅሒፉ ዝኽእል? ብእንግሊሽ መፂኻ ትዛረቦ። እዚ ናይ ኣፍሪቃ ናይ ኬንያ ናይ ኡጋንዳ ናይ ገለ ናይ ፖለቲካ ንነጥፍ ኢና ዝብሉ ሰባት ኣብ ትግራይ ዋላ እንድሕር ዝዝክር ኮንካ እዚ ናቶም ባህሊ ኣብ ትግራይ ቅድሚ እቲ ኲናት ሓደ 800 ዝኾኑ ሓረስቶት ኣኼባ ገይሩ እቲ ሰብኣይ እቲአን ካብተን 10 ቃላት ተን ሸሞንተ እንግሊሽን ኣምሓርኛን እየን፣ ክልተ ትግርኛ ነይረን። እዞም ሓረስቶት ዋላ ሓንቲ ከይተረድኦም ከይዱ ኣኼባ። ያ ምሁር እዩ ከምኡ ከሎ ንምሁር ሕጂ ንሱ ኣኼባ ክገብር ነቶም ሓረስቶት ከረድኦም ብዛዕባ ሽግሮም ክመያየጥ ዘይኮነ መፂኡስ ምሁር ምዃኑ ከርእዮም እዩ መፂኡ። ሕጂ ፕሮፌሰር እየ ይብለካ ብዛዕባ እተን ዝዛረበን ቃላት እተን ዝበዝሓ እንግሊሽ እየን፣ ሓወሰን ኣምሓርኛ እየን፣ ክልተ ሰለስተ ከዓ ትግርኛ እየን። ሕጂ እዚ ኩሉ ተዛሪቡ ሰዓት ገለ ሰሚዕኻዮ ብዛዕባ ፍታሕ ይዛረብን። ምክንያቱ እሱ ዝመፅእ ምሁር ምዃኑ ከእምነካ፣ እንግሊሽ ከም ዝፈልጥ ከእምነካ። ሕጂ ኣብ ኤርትራ እንታይ እዩ ነይሩ መሲልካ? እንግሊሽ ምፍላጥ ውርፁፅ ለባም በቃ ኣብ ትግርኛስ ከምኡ እዩ ኮይኑ ፀኒሑ። እንግሊሽ ፍለጥ ኣይትፍለጥ ንዓይ ኣየገድሰንን፣ ዋላ ሽምካ ፅሒፍካ ኣይትኽኣል። ንዓይስ ዋላ ሓንቲ እዩ ዘየገድሰኒ። ኣነ ዘገድሰንስ ነባሪ ኣብዚ ሃገር ዘሎ ሽግር ነባሪ ፍታሕ ተምፃሉ ዶ ኣይተምፀሉ እዩ ዘገድሰኒ። በቃ ንሕናስ ናይ ስርዓት ለውጢ እንደለና ኣብ ኤርትራ ዘይብሉ እንታይ ረጂም ቸንጅ ዘብል ኣለዎ ሕጂ ድሕሪ ተረዲእዎም። ንሕና እንግሊዛውያን ዲና ትግርኛ ዲና? ያ ናይ ስርዓት ለውጢ የድልየና ኣሎ ተልካሲ እቲ ሕብረተሰብ ስርዓት እንታይ ማለት እዩ፣ እንታይ ዓይነት ስርዓት እዩ ክመፅእ ዝብል ክመራመር እዩ። ክሓትት እዩ። ክሓትት እዩ። ኣይትኽእልን እያ። ክሓትት እዩ። ክምልስዋ ስለ ዘይክእሉ ግን እንታይ ይገብሩ መሲልካ? ረጂም ቸንጅ ይብለካ ሕጂ። ረጂም ቸንጅ፣ ረጂም ቸንጅ። ሕጂ እዚ ከምዚ ምሻሉ ናይ ፋሽዝም ባህሪ፣ እዚ ናይ ፋሽዝም ባህሪ ካብ ኤርትራ፣ ኣብ ኤርትራ ጥራይ ኣይኮነን፣ ዋላ ኣብዚ ደገ እዩ ዘሎ። በቃ ክዕፍኑኻ፣ በቃ እንታይ መሲልካ ኣብ ዝኾነ ዓለም ኩሉ ሰብ ዝዛረቡ ሓቂ ኣይኮነን፣ ኩሉ ሰብ ዝፈርሖ እዩ ሓቂ። ኣብ ዝኾነ ናይ ፖለቲካ መፂኻ 2 ሰዓት ንዓይ ዘድልየኒ ድልየተይ ክትዛረበለይ ኣምፂኻስ ክንዲዚኣ ፍረ ኣድሪ ለውጢ ክተምፅእ ኣይትኽእልን ኢኻ። ለውጢ ክተምፅእ እንተኾንካስ ዋላ ሶቅራጦስ እንታይ እዩ ዝብል ነይሩ ኣብቲ ናይ ኣቴነ ጎደናታት ሲ ነቶም መንእሰያት ሲ ዘድልዮም እዩ ዝነግሮም ነይሩ። ነቶም መንእሰያት ዘድልዮም ሓንጎሎም ክመራመሩሉ ሓንጎሎም ክጥቀሙሉ ምስ ነገሮም እዩ ንሞት ተፈረደ። ድልየቶም እንተዝዛረበሎም ነይሩ ግን ሽግር ኣይመምፃሉ። ዝኾነ ሰብ ንዝኾነ ሰብ ድልየቱ ተዛሪብካሉ ከጣቕዓልካ ክእል። ጠቓዕ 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 ይብለልካ። እታ ጠቓዕ ጠቓዕ ወዲኡ ምስ ከደ ኣብ ገዝኡ ምስ ደቀሰ ከምዚ ሓሽሽ እታ ናይ ሓሽሽ ሰዓታት ምስ ተወደአት ግን እታ ናብርኡ ኣብኣ እያ ትፀንሖ። ሕጂ እታ ክትቅየር ዘለዋ እዚ መንእሰይ ክርድኦ ዘለዎስ ስለምንታይ እንታይ ኢሉ ክሓትት ኣለዎ፣ እንታይ እዩ ዝደሊ ዘሎ ከዓ ንሱ እዩ ባዕሉ ክፈልጥ ዘለዎ እምበር ድልየቱ ባዕሉ እዩ ዝዛረቦ። ዘድልዮ እዩ ክንገር ዘለዎ። መራሒ እንተኮይኑ ዝኾነ ይኹን ሰብ መራሒኻ እንተኢልዎ ዘድልዮ ክነግሮ ኣለዎ። እንታይ እዩ ዘድልየካ? ንኣብነት ወዲ ትካቦ ምሽ ብቑዕ መራሒ ኢልናዮ። ኣብታ ወዲ ትካቦስ ኣብታ ደርፍስ በቃ ንሓመዶም ንመሬቶም ንቋንቋኦም ንርስቶም ንሕጊ እንዳቦኦም ክቃለሱ ከም ዘለዎም ነጊርዎም። በታ ደርፊ ሳዕሲዖም ተረዲኻኒ። ንሕና ንመሬትና ንገለና ተበናዮም ከዓ እንታይ ገይሮም? ንሕና ከ እንታይ ኢልናዮም? ካብታ ወዲ ትካቦ ዝበላስ ዋላ ሓንቲ ተፈልየት ኣይተዛረብናን። ሕጂ በቃ ተፀሊሎም 32 ዓመት፣ 32 ዓመት ኢሳያስ ሓንቲ ዘይገበሮም ኣብዛ ናትና ጉዳይ ሓንቲ ኮይኖም። ተረዲኻኒ? ሕጂ ካብቲ ናይ ኢሳያስ ዝፍለ ዝኾነ ይኹን ነገር የብሎምን። ኩሎም ብዛዕባ ሓድነት ናይ ኣስላምን ክስታንን ገለ መለ እንተዘይኮይኑ ዝኾነ ይኹን ናይ ረጂም ቸንጅ ሕቶ ኣብዚ ሃገር የብሎም። ናይ ስርዓት ለውጢ ሕቶ የብሎም። ክሕስዉ፣ ከታልሉ፣ ሸው ክሰኣሉ ገለ ይኽእሉ እዮም። ኣብ ዝኾነ ነገር እዚ ዝኾነ ዝገብርዎ ነገር ክትሰኣል ትኽእል ኢኻ፣ ገለ ክትዋሳእ ትኽእል። ልክዕ ከምዚ ኢሳያስ ተስፋይ ተምነዎ ሲ ሰምዖ ነይረ ሓደ ግዜ ሲ ኢሳያስ ኣብቲ ሜዳ ሲ ከምዚ ናይ ራምቦ ፊልምታት ናይ ራምቦ ምሽ ኣሎ፣ ልክዕ ከምኡ እዩ ዝዋሳእ ነይሩ ኢሳያስ። ዋላ እዚ ሕጂ ዘሎ ረኣዩ በቃ ኩሉ ብዛዕባ ስእሊ፣ ብዛዕባ ሸው፣ ብዛዕባ ድልየታት ናይቲ ሰብ በቃ ኢሳያስ ዝገበረ፣ ኢሳያስ ዝቐተለ፣ ኢሳያስ ንፈልጦ እንዲና ዝዳ እንታይ ኣነ ደል ዘለኹ ብዛዕባ ፍታሕ ከመይ ጌርካ ኢኻ ኣብዚ ሃገር መንግስቲ የለን፣ ኣብዚ ሃገር በቃ ኢሳያስ ሓደ ፋሽስታዊ ስርዓት ክሃንፅ ሓሲቡ ኣይተዓወተን፣ ኣብዚ ሃገር ከዓ መንግስቲ የለን፣ ከመይ ጌርካ ኢኻ መንግስቲ ትሃንፅ? ኣብ ምንታይ ኢኻ መንግስቲ ክትሃንፅ ደሊኻ ዘለኻ? ኣብዛ ናይ ኢሳያስ፣ እዛ ኢሳያስ ዝሓስባ ክትገብር ደሊኻ፣ ሓድነት ዶ ገለ ኢልካ ክትጨፋልቀና ክትቀትለና? ንሕና ሓደ ክንከውን ኣይንደልን፣ ክንበዝሕ ፋሕ ክንብል ኢና ንደሊ። በቃ ሰለስተ ኣርባዕተ ክንኮን ኢና ንደሊ። ሓደ ዳ ሓደ ሓደ እኮ ዳርጋ ዘየለ ማለት እዩ። ያ እዚ ብዙሓት መንእሰያት ዘይትርድኦም ወይ ዘይትንፅረሎም እዚኣ ናይ ውክልና ዲሞክራሲ ንብላ ወይ እዚ ስርዓት ናይ እንዳባና ንብሎ ሲ እንታይ ማለት ምዃኑ ናይ ዝፈልጥዎ ውሑዳት እዮም። እወ ሕጂ ስርዓት እንዳባ እዩ ዘድልየና ክንብል ከለና ሲ እንታይ ማለት? እሱ እኮ እዩ ናብኡ እየ ክመፀካ ዓዊት ዓርከይ። እንታይ ድዩ ናይ ውክልና ዲሞክራሲያዊ ስርዓት ክንብል ከለና ንሕና ወይ ከዓ እቲ ሕጊ እንዳባና ክንብል ከለና ንሱ ተዝርድኦም እዚ ረጂም ቸንጅ ዝብል እኮ ኣይምተዛረብዎን ኣይምበሉን ነይሮም። ኣሲ ሓደ መፂስ ረጂም ቸንጅ በሉ ኢሉና ኢሎም ሲ ኣይምበሉን ነይሮም። ተረዲኻኒ? ሕጂ እቲ ሕቶ እንታይ ይመስለካ? ካብ ዘይምርዳእ እዮም ከምኡ ዝብሉ። ሕጂ ንሕና ኣብዚ ሃገር ናይ ስርዓት ለውጢ ንደሊ ኣለና። ንሕና ግን ናይቲ ንደልዮ ዘለና ናይ ስርዓት ለውጢ መተካእታ ሒዝና ኢና ንዛረብ ዘለና። ተረዲኻኒ? ሕጂ ከም ዝበልኩ ኣብዚ ሃገር እዚ ኢሳያስ ክሃንፆ ዝሓሰበ ፋሽስታዊ ስርዓት ኣሎ። እዚ ናይዞም ናይ ዓረባዊ ባህልን ዓረባዊ ቋንቋን በቃ እስላማዊ መንግስቲ ክሃንፅ ዝደሊ ኣብዚ እስታንቡል ዘለዉ ናይ ሙስሊም ብራደርሁድ ዝደልይዎ ስርዓት ኣሎ። ኣብኡ ንዕኡ መሰረት ገይሮም ኣብ ምርኩስ ገይሮም መንግስቲ ክሃንፁ ይደልዩ ኣብ ኤርትራ። ሕጂ እዚ ማለት በቃ ቋንቋ ዓረብን ሸሪዓን ካብ እስላማዊ መንግስትን ኣብ ኤርትራ ትደሊ እንተሊኻ ዓወት ጓልካ እዚ ፕራቴለ ተኸዲና ተባሂሉ ወይ ከዓ ጓለይ ከዓ ምስ ወዲ ከምዚ ኢላ ምስ ዓርካ ሸርሚጣ ተባሂሉ ዓርቢ ዓርቢ ደቅና ብሴፍ ክሕረዳ ማለት እዩ። ተረዲኻኒ? እዚ ናይ እዚ እዞም ደለይቲ ፍትሒ ናይ ኤርትራ ዝበሃሉ ዝደልይዎ ከዓ በቃ ቅዋምን ዲሞክራስን ዝበሎ እቲ ናይ ኢሳያስ ፋሽስታዊ ስርዓት እዩ። ሕጂ እቲ ፅቡቕ ነገሩ ግን እቲ ናይ ኢሳያስ ፋሽስታዊ ስርዓት ክደልይዎ ዝገብሩ ንባዕሎም እውን ኣይተረድኦም። እቲ ፅቡቕ ነገር ኣይተረድኦምን፣ ኣይተረድኦምን ግን ይነብርዎ እዮም። ትሕቶ ይነብርዎ እዮም ግን ኣይተረድኦምን። ከም ዝነብርዎ ከማን ኣይፈልጡን እዮም። ንስኻ ዓወት ይዕፍኑኻ። ንዓና ረኣየ፣ ንዓና እንታይ ገሮም? ንዝኾነ በቃ ድሕሪ ኖ መሬትና፣ ቋንቋና፣ ሕጊ እንዳባና ገለ እንተኢልካ ይዕፉኑኻ። ናይ መሬት ሕቶ የብሎምን ኣብዚ ሃገር። ናይ ዝኾነ ነገር የብሎምን። በቃ እታ ንሳቶም ግን ንኢሳያስ ክእለየሎም ይደልዩ። መን ድዮም ዘምፀሎም ሃገር እዮም ኢሳያስ ክእለ ዝደልይዎ? ኢሳያስ ናብዛ ቦታ እዚኣ ተቃሊሱ ገለ ብስሩ ናብ ስልጣን መፂኡ እምበር መን ዶ ኣብ ብያቲ ገራ ቀሪባትሉ እያ? ተረዲኻኒ? ሕጂ ንሕና ንደሊ ዘለና ግን እዚ ናይ ስርዓት ሕጊ እንዳባ ክንብል ከለና ሕጂ ብተልሙዶ ሕጊ እንዳባ ስለ ዝበሃል እዩ እምበር ናይ ውክልና ዲሞክራሲያዊ ስርዓት ማለት እዩ። እዚ ከዓኒ ኣብ ተናውሐ ግዜ ብፍልቀት እንዳዓበየ ዝመፀ ናትና ስርዓት እዩ። በቃ ከምዚ ኢሳያስ ካብ ማኦ ወይ ካብ ቻይና፣ ካብ ሩስያ፣ ካብ ገለ ተለቃሕናዮ ዘይኮነስ ናትና ናይ ባዕልና ናትና እዩ። በቃ ናትና መበቆላዊ ነገር እዩ። ሕጂ ንኣብነት ቅድሚ 150 ዓመት፣ ቅድሚ 100 ዓመት ሕብረተሰብና ብዲሞክራሲያዊ ስርዓት ይመሓደር ነይሩ። ንኣብነት ንጉሰ ዝበሃል ሰብኣይ ኣብዚ ከባቢና ሓደ መጭበርበሪ ሰብኣይ በቃ ብሓይሊ ከመሓድሮ ደልዩ ነቲ ከባቢና። ኣቡን ኣዱን ከይተረፉ ኩሎም ዓዱ ከዓ ወፊሮም ከዓ እንታይ ገይሮም? ቀቲሎሞ። ምክንያቱ ከም ባህሪ ከማን ቆፅሊ ዘየንበርናሉ ሰብ ከመሓድረና እንታይ ኢሎሞ? በቃ ወግዒ ይነበሮም። ከምኡ ክትገብርሲ ወግዒ ይኮን። ሕጂ እዚ ስርዓት እንዳባና ክንብል ከለና ናይ ውክልና ዲሞክራሲያዊ ስርዓት ማለት ልክዕ ከምዚ ኣብ ኣሜሪካ ኣብ ኤውሮጳ ዘሎ። ሕጂ ንኣብነት ኣብዚ ኤውሮጳ ንወድኻ እንተሃሪምካዮ መፂኦም ወስድዎ። ወድኻ ብግቡእ ክትዕቢ ዘይትኽእል ተኾንካ መፂኦም ይሕድጉኻ። ልክዕ ኣባና ከዓ እንታይ ነይሩ? ንኣብነት ኣድግኻ ርገፃ ከሎ ኣድጊ ምስ ቁሱ ፅዒንካዮ ኣድግኻ ሒዱካ ትቕፃዕ። ከልቢ እንድሕር ደኣ ብንቡር ክትቅልቦ ክትዕብዮ ዘይትኽእል ኮንካ ከልቢ ክተጥሪ እንታይ ኣይፍቀደካን? ኣይፍቀደካን። ምክንያቱ እቲ ከልቢ ናትካ እንታይ ከይገብር? ምስ ጠመየስ ናይ ካልኦት እንስሳ ከይዱ ከይበልዕ፣ ሓደጋ ከየውርድ ኣብ ካልኦት ስድራ ቤታት። ተረዲኻኒ? ንስኻ ተወሊድካ ከመይ ጌርካ ትዓቢ፣ ከመይ ጌርካ ትምርዖ፣ ከመይ ጌርካ ሓዳርካ ትገብር፣ ከመይ ጌርካ ትቆርብ፣ ከመይ ጌርካ ምስ መትካ ከመይ ትቕበር፣ ኩሉ ስርዓት ኣሎ። ሕጂ ንኣብነት በቃ ኢሳያስ እዚ ኩሉ ዓመታት ዝተቃለሰሉ ነቲ ስርዓትና እንታይ ንምግባር? ንምድምሳስ፣ ንምጥፋእ እዩ። ዋላ እዚ ሙሉእ ብርሃን ገለ ዝበሃል ነቲ ሕጊ እንዳባ ብመንፅር ዘመናዊ ሕጊ ኤርትራ ኢሉ ዝፀሓፎ ብሸውዓተ ዕፅፊ እቲ ሕጊ እንዳባ ካብቲ ዘመናዊ ሕጊ ኢሎም ዝፀሓፍዎ ይበልፅ። ዋላ ዶክተር በረኸት ከማን ነቲ ዝፀሓፎም ምስቲ ሕጊ እንዳባ ከነፃፅሮ ከሎስ በቃ ከም ተጋግየ ካልኣይ ግዜ ክረአ ከም ዝነበሮ እዩ ዝኣምን ዋላ ዶክተር በረኸት ባዕሉ። ንኣብነት መሬት መሬት መንግስቲ ዝበልዎ፣ ንኣነሲ ንዶክተር በረኸት ከማን ብጣዕሚ ነመስግኖስ እዛ መሬት መሬት መንግስቲ ኢሉ ዝፀሓፋት ብጣዕሚ ከም ዘጣዓሰቶ ሓደ ግዜ ኢንተርቪው እንዳገበረ ሰሚዕና። በዚኣ ከማን ብጣዕሚ ኢና ነመስግኖ ንዶክተር በረኸት። ተረዲኻኒ? ምክንያቱ ንኢሳያስ በቃ እዛ መሬትናስ እንታይ ገይሮማ እዮም? በቃ ሕዲግና፣ ሕጂ እኮ መሬት የብልና ንሕና። ተረዲኻኒ? ሕጂ እቲ ሕጊ እንዳባናሲ እንታይ እዩ? በቃ ከምዚ ሓደ ሰብሲ ናይ ሽወደን ስርዓት፣ ናይ ሽወደን ሲስተም ምርዳእ ኣብይኒ ወይ ናይ ንምሕፃሩ ማለት እዩ ናይ ጀርመን ሲስተም ምርዳእ ኣብይኒ ይብለካ ምሽ? ሕጂ እቲ ሕጊ እንዳባና ወይ ከዓ እቲ ስርዓትናስ ከምኡ ሲስተም እዩ። ሲስተም እዩ፣ ናይ ፖለቲካዊ ሲስተም። በቃ ደሓን ብእንግሊዝኛ ክኾነሎም ፅቡቅ ንክርድኦም እንግሊዝ እዩ። ዲሞክራቲክ ሲስተም ማለት እዩ። ዋላ ሓንቲ ኮፍ ልል የብሉን። እዚኦም ኩሎም ተቃወምቲ ተቃለስቲ ንቃወም ኣለና ዝብሉካ እዚኦም ኩሎም ኣብዚ ደገ ዘለዉ ነዚኣ እኮ ይደልይዋን እዮም። እዞም ፍትሒ ንደሊ ዝብሉ እዚኣ ኣይደልይዋን እዮም እኮ። እዛ ሕጊ እንዳባና ክትመፅእ እኮ ኣይደልዩን እዮም። ምክንያቱ እንድሕር መፅ ንሳቶም ከም ዘይናቶም እዮም ዝፈልጡ ዝርእይዋ። እዚኣ ናይ ፋሽስቲ እዮም ዝደልዩ። ምክንያቱ ንሱ ስርዓት ኣሎ፣ ከመይ ትምርዖ፣ ከመይ ትወልድ፣ ንእግዚኣብሄር ከመይ ተምልኾ፣ መሬትና ከመይ ንጥቀመሉ፣ ኩሉ ነገር እንታይ ኣለና። ስርዓት ኣለና፣ ኣገባብ ኣለና። ሕጂ ንኣብነት ዓድናሲ በቃ ንኣብነት ባይቶ ኣለዋ፣ ኣናባባሪ ዓዲ ኣሎ፣ ዳኛ ዓዲ ኣሎ፣ ኳደረ ኣለና፣ ገለ ኣለና፣ ቅርፂ ኣለና፣ ናይ ስርዓት ቅርፂ ኣለና። ኣብ ዓድና መሬትና ከመይ ንጥቀመሉ፣ ከመይ ንምርዖ፣ ንእግዚኣብሄር ከመይ ነምልኾ፣ ኩሉ ነገር ስርዓት ኣለና። ኣብ ዓድና ዘይብልና ኤሌክትሪክ የለን፣ ፅሩይ ማይ የለን፣ ትምህርቲ የለን፣ ሕክምና የለን፣ ገለ የለን፣ ዋላ ሓንቲ የብልናን። በቃ መንግስቲ የብልናን ማለት እዩ። እዚ ኸዓ ሕጂ ነዚኣ ኢና ንሕና ንደሊ ዘለና ሲ በቃ እዛ ሕጊ እንዳባናስ ትመለሰልና ናብ ንቡራ። በቃ ወግዓዊ ይኹን። በቃ እዚኦም ኩሎም ዓዲ ዘነባብሩ ዘለዉ ሰባት ከዓ በቃ ንዕኦም ኣኪብና ባይቶ ሓገግቲ ኣካል ገርናስ መንግስቲ ክንሃንፅ ንዓና ቀላል እያ። እዚኣ ክንገብር ተኮይና ግን እንዳ ኢሳያስ ዝበሃሉስ ክፅረጉ ኣለዎም ካብዛ መሬት። ክምለሰካ ኣብዚኣ ዝበልካያ ሲ ኣብዛ እቲ ሲስተም ሲ እቲ ዲሞክራሲያዊ ሲስተም እዩ። ሽግር ኮይኑ ዘሎ ግን ናትና ምዃኑ እዩ ዘድልዮም። ምክንያቱ እቲ ፋሽዝም እዩ ንዖም ዝሰማምዖም ዝበልካያ ሲ ከምኡ እዩ። ዋላ እቲ ሞሶሊኒ ነቲ ፋሽዝም ክጅምሮ ከሎ ኣብ መጀመርታ ክፍጠር ከሎ ኣብዚ 1921 እንታይ ዝብል ብምሎም ዝኾነ ፖለቲካዊ ስነ ሓሳብ የብሉን ፋሽዝም። ንኩሎም እቶም ፖለቲካውያን ስነ ሓሳባት ናይ ኩልኩም ሽግርሲ ተጠሚርና ኢና ንፈትሖ ብምባል እዩ። ወዲ ማይል ዓርከይ ኣብኣ ከለኹ ናባኻ ክመፅእ ሲ ልክዕ ከምዚ ዝመሳሰል ደሓን ዝኾነ ፖለቲካዊ ሓሳብ እኮ ሕጂ ይድልየናን እዩ። እቲ ሕቶ ህዝቢ ክምልሶ እዩ። ፅባሕ ንግሆ ዲሞክራሲያዊት ሃገር ኢና ክንሃንፅ ንደሊ ይብሉ እሞ ሓድነትን ፋሽዝምን እዚ ኢስላሚዝምን እንታይ ዝፈላለ ኣሎ? እያ ሕጂ ኣብዚኣ ትመፅእ እታ ፀገም እዛ ዝበልካያ ዓንተወይሲ ሕጂ እንድሕሪ ህዝቢ ክምልሶ ኢልካ ህዝቢ ዘይተወደበ ህዝቢ ማለት እዩ። ዘይተወደበ ህዝቢ ክምልሶ እዩ እንተኢልካ ሃጓፍ ክፍጠር እዩ። ነቲ ሃጓፍ ብምንታይ ኢኻ ትሽፍኖ? ብሓድነት ዝብል። እቲ ሓድነት ከዓ ምልኪ እዩ። ኣብ ሓድነት ሲ ምልኪ እዩ፣ ምጭፍላቕ እዩ ዘሎ። ብራዕዲ ብሽበራ ኢኻ ተመሓድሮ ነቲ ዝፍጠር ሃጓፍ። እሱ እዩ ከዓ እቲ ፋሽስትነት ዝወልድ። ፋሽስትነት ከዓ ተወሳኺ እዚ ምስልምና እዚ ፋሽስትነትን በቃ እቲ ሃይማኖታዊ ምዃኑ እዩ። ሃይማኖታዊ ምኽኑይነት ስለ ዘምፅኣሉ እምበር ናይ ሓንቲ ሳንቲም ክልተ ገፃት እዮም። ወላ ሓንቲ ፍልልይ ዝበሃል የብሎም። እቲኦም ስርዓታት ዘምፅዎ ውፅኢት እውን የብሎም። ኣብ ዝኾነ ኣብ ታሪክ ሲ ኣምፅኦም ኣይፈልጡን እዮም። ዝኾነ ለውጢ ዘላቂ ለውጢ ኣምፅኦም ኣይፈልጡን እዮም። እቲ መሰረቶም ግን እንታይ መሲልካ? እዚኦም ናይ ፋሽስታውያን ስርዓታት እቲ ናቶም ሰረቶም ዓሌት ወይ ሃይማኖት እዩ። ሕጂ ኣብ ጀርመን እንተሪኢኻዮ እዚ ናይ እዞም ኣርያን ዝበሃሉ ዓሌት ንዕኦም ማእከል ገይሩ እዩ ስታይ ዝገብር ዝንቀሳቐስ። እቶም ፅሩያን ዓሌት። እዚ ናይ ጥልያን ዝነበረ እውን ነታ ካቶሊክ ቸርች ነቲ ሃይማኖት እዩ ዝጥቀመሉ። ጉልባብ ነቲ ታሪክ ነቲ ገለ ነቲ ሰብ ኣጉል ትዕቢት ፈጢርካ ኣጉል ትዕቢት ፈጢርካ ድራር ኣይከውን ምሳሕ ኣይከውን ንሕና እኮ እንዳ መሽሙ ኢና እንዳ ገለ ኢና እንዳበልካ ወይ ንሕና ፅሩያት ዓሌት ኢና ብዝብል ኢኻ ነቲ ናትካ ኣብዚ ሃጓፋት እዚ ኢኻ እቲ ናትካ ምልኪ እቲ ናትካ ሓድነት ሓድነትና ክዘርግ እዩ ነዚ ዓሌትና ከራኽስ እዩ እንዳበልካ ኢኻ ስታይ ትገብር። ኣብዛ ናይ ኤርትራ ምስ መፃና ከዓ ርእዮ ኤርትራ ናይ እስላምን ክርስትያንን እያ ብሉኻ፣ ናይ ሃይማኖት እያ ብሉኻ። እዛ ዓድስ ናይ ሃይማኖት እያ። ኣብዛ ዓድስ ኤርትራ ናይ እስላም ኣይኮነት ናይ ክርስትያን እውን ኣይኮነትን። እዛ ዓድስ ትግረወይቲ ሃገር እያ፣ ናይ ትግራይ እያ፣ ናይ ተጋሩ ሃገር እያ። ኣብዚኦም ተጋሩ ከዓ ሃይማኖቶም ዝኾነ ዝውስነሎም የለን። ሃይማኖት ዘይብሎም ክህልዉ እዮም፣ ክርስትያን ክህልዉ እዮም። እዚኦም ካልእ ዋላ በዚ ናይ ምዕራብ ኤስያ ዘሎ ቡድሂዝም ሂንዱይዝም ክኣምኑ ክእሉ እዮም። እዚ ናቶም እዩ። ኣብዛ ንዖም ዘይትቕይረሎም ግን ናቶም ባህላዊ እቲ ናቶም ባህላዊ መንነት ኢና ንሕና ክቕየር ዘይንደልዮ። እዛ ሃገር ትግራወይቲ እያ፣ ናይታ ባህላዊ ሃገራዊ መንነት ኣለዋ። ንሱ ክመፅእ ክህሉ ኣለዎ። ቋንቋ ትግርኛ እቲ ባህሊ እቲ ምስቲ ጂኦግራፍ ዘማዕበልናዮ ባህልን ቋንቋን ክብርታትን ኣለና። እዚ ክብርታት እዚ ናይዚ ሃገር ባህሊ ናይዚ ሃገር ንዕኡ ክትሕሉ ኣለዋ። ውልቀ ሰባት ግን እዚ ሃገር ግን ናይ እስላም ኣይኮነት ናይ ክርስትያን ኣይኮነት። እዚኦም ፋሽስታውያን ግን በዚኣ እዮም ዝሕዙኻ። ናይ ክርስትያን እያ፣ ናይ ክልተ ሃይማኖት ኣለዋ፣ ሓድነት ኣለዋ፣ ሓደ ልቢ ዝበሃል ቃል። ሕጂ እዚ እቲ ፋሽስትነት እዚኦም ኣብ ደገ ዘለዉ ዋላ ርእዮም እዚኦም ኣብ ደገ ዘለዉ ውዳበታት እዚኦም ዋን ኔሽን በሎም እዚኦም ማሕበር ሓማሴን ገለ ዝብሉ ኣለዉ። ብዙሓት ኣለዉ። ዋላ እዚኦም ብሩክ መፃ እኳ ብዙሕ ከምዚኦም ዝደልዩ ክትብሎም ኣይትኽእልን ኢኻ። በቃ ሓንሳብ ኣብቲ ግሩም መጻ እንታይ እዮም ዘሎ መሲልካ? ገሊኦም በቃ ናይ ብሄር ልዕሊቶም ብሄራውያን እዮም። በቃ ብዛዕባ ናይ ትግርኛ ሃገራውያን እዮም። በቃ ደስ ዝበለካ ትዛረበሉ ዓይነት እዩ እሱ። ዝኾነ ምስ ፋሽስታውያን ክትብሎም ኣይትኽእልን፣ ገለ ኣይትኽእልን። ንሶም ግን ዋላ ካብቲ ናይ ፋሽስት እውን ኣይፍለዩን እዮም። ዋላ እሶም እውን እቲ ናይ ፋሽስትነት ባህሪ ኣለዎም። ሕጂ ኣብዛ ዓድና ንደሊ ዘለና ግን ዝና ዘለዎም ሰባት ወይ ብዓሌት ድዮም ብሃይማኖት ድዮም ወዲቦም ትርጉም ዘይብሉ፣ ትካላት ዘይብሉ፣ ክብረት ዘይህብ ነገራት ሕጂ ከዓ ናብ ዝኸፍአ ውርደት ከይንኸይድ። ዓንተቦይ ሲራክ ይብል ነይሩ፣ ኣብዚ ናትና ሕብረተሰብ ሲ እንታይ እዩ ፅቡቕ፣ እንታይ እዩ ሕማቕ፣ እንታይ እዩ ፅቡቕ ሲ ናብ ክንፈልየሉ ዘይንኽእል ደረጃ ወሪድና። ዋላ እዚ እቲ ዝኸፍአ መራሒ ሲ ኢሳያስስ በቃ በቲ ዘይንፈልጦ ከለና በቲ ዝፈጠሮ ኣብ ሜዳ ድዩ ከምዚ ዝዋስኦ ዝነበረስ ከም ሓደ ጅግና ከም ሓደ ዘይድፈር እዩ። ኢሳያስ ምስ ኣብይ ዝምድና ምስ ገበረ ግን በቃ እቲ ዝሓሰረ ሰብ ምዃኑ፣ ዝኾነ ሕማቕን ፅቡቕን ዘይፈልጥ መራሒ ምዃኑ፣ ድርባይ ምዃኑ ዘርኣየና ኣብይ እዩ። ኣብይ በቃ ከመይ ገይሩ ከም ዝዋሳእ ከማን ኢሳያስ ተባዕታይ ድዩ ኣንስታይ ድዩ መራሒ ድዩ ተራ ድዩ እታ ቦትኡ ሲ ክብሩስ ኣበይ ምዃና ከማን ናብ ዘይፈልጠላ እዩ። ከመይ ገይሩ ከም ዝዋሳእ ዋላ እቲ ኣክት ክገብር ከሎ፣ እቲ ኣፍ ልቡ ክሃርም ከሎ ገለ እንተሪኢኻዮ ሲ እቲ ናይ ኣካላዊ ናይ ቃል ዘረብኡ ዝተሓዋወሰ እዩ ነይሩ። ሕጂ ነዚ ምትሕውዋስ እዚ ግን በቃ እቲ ሕብረተሰብ ከዓ ተሓዋዊስዎ ስለ ዘሎ ዝድግፍዎ ዘጣቕዕሉ ነይሮም። ያ ኣብኣ ከለካ ክትቅፅላ ሲ እቲ ግዜ እንዳኸደ እንድዩ። እንታይ ኣሎ ከም ልምዲ ኣብዚ ናትና ጉዳይ ሲ ዝኾነ ፖለቲካዊ ውድብ ክኸውን ይኽእል ምንቅስቃስ ናቱ ኣጀንዳ ሒዙ ይመፅእን እዩ ወይ ናቱ ኣነ ክተግብሮ ይደሊ እየ፣ እዚ ናተይ ዕላማ እዩ፣ ንነገራት በዚ መነፀር እዚ እየ ዝሪኦ ገለመለ ዝብሎ ናቱ መነፀር ስለ ዘይብሉ ነገራት ይመፅእ እሞ ብኡ እንዳተሸርሸርካ ትኸይድ። ሕጂ ምስኡ ተሓሒዘ ምስዚ ዝቐነየ ወረ ብፍላይ ካብ ኢትዮጵያ ክትመፅእ ዝቐነየ ቅድሚ ሕጂ ተዛሪብናሉ ነርና፣ ግን ንሰብ መዘኻኸሪ ክኸውን ናይ ወፃኢ ፖሊሲና ንሕና ሽግር ኣለና፣ ከም ሃገር ሽግር ኣለና። እቲ ውሽጣዊ ሽግርና ዝፈታሕናሉ ከዓ ብደገ ዝመፅእ ሽግራት ኣለና። ሕጂ ክፍትሑ ኣለዎም እዞም ሽግራት እዚኦም ከዓ ክንፈትሖም ክንክእል ኣለና። ንሱ እዩ እውን እቲ ዘጋጥም ዘሎ እውን እቲ ቅድሚ ሕጂ ዘጋጥም ነበረ። ኣብ ሓደ ዓንኬልሲ እንዳዘርና ንነብር ኣለና። ሕጂ ከመይ ኢና ክንሪኦ እዚ ብፍላይ ማለት እዩ እቲ ካልእ ሓዲካ እዚ ናይ ኢትዮጵያ ጉዳይ ሲ ብኸመይ ኢና ክንሕዞ ዘለና? እዚ ናይ ባሕሪ የድልየና የድልየናን ገለ ዝብሎ ነበር ኣብ ማለት እዩ። ያ ሕጂ ናይ ኣብ ደሓን ንግደፎ። ኣብይ በቃ እቲ ናይ ባሕሪ ዓቕሚ ኣለዎ ድዩ ኣብ ባሕሪ ስታ ክገብር ብሓይሊ ድዩ ገለ ዝብሎ ዝነበረ ደሓን ንሱ ገዲፍና፣ ቅድሚ ኣብይ ብዛዕባ እዚ ናይ ባሕሪ ምዝራቡ ሲ ንሕናስ በዚአን ወደባት ኣመልኪትና ኢትዮጵያ ከመይ ክንሪኣ? ምስቲ ናይ ኢትዮጵያ ጉዳይ ሲ ብፍሉይ ስታይ ጌርና ኢና። ኢትዮጵያ ተሃሉ ትምት ትስረር ትምት ሲ እዚ ናይ ዓሰብ ወደብ ሲ ክትጥቀመሉ ኣለዋ ኢና ኢልና ንሕና። ክትጥቀመሉ ኣለዋ። እዚኦም ህዝቢ እዚኦም ሲ ክትጥቀምሉ ኣለዎም። ሕጂ እዚኦም 100ን ገለን ወላ ዝብሎ ዝነበረስ 150 ሕጂ ስለ ዝበዝሑ ኣይኮነን ስታይ ዝገብረና። ንሕናስ ኢትዮጵያ ንሕና እንታይ ኢና መሲልካ? ቀዳመይቲ ንሕና ንፀቕጠላ ሲ ኣብዛ ዓዲ እቲ ናይ ውሽጥኻ ውሽጣዊ ጥንካረኻ ምስ ፈታሕካ እንዲኻ ንሕና ነብስና ኢና ንርኢ። ከምዚ ንሕና ኢትዮጵያ ብደገ ከምዚ ኢላትና ወይ ካልእ ዘይኮነሲ ውሽጥናስ ንሕናስ ኣብዛ ዓድና ሓደ ድልዱል ሃገራዊ መንግስቲ ክንሃንፅ ደሊና ኣለና። እዚ ማለት ሓደ ድልዱል ሃገራዊ ሰራዊት ክህልወና። ሕጂ እቲ መሬትና፣ እቲ ልዑላዊ መሬትና ዓሰብ ድዩ ባፅዕ ድዩ ብረብሓና ኢትዮጵያ ሲ ብጥርሑ ዋላ እንተ ክሳብ ብጥርሑ ዋላ ዕድል ተሂብናያ ሲ ንዓና ብረብሓና ኢና ንሪኦ። ነቲ ዓሰብ ብጥርሑ እንድሕር ኣገልግሎት ሂብናዮም ሲ ኢትዮጵያ እንታይ ትህበና ኢና ንሪኦ። እዚ ክንገብር ግን መጀመርታ ንሕናስ ድሉው ሃገራዊ ሰራዊት ክህልወና ኣለዎ። እዛ ኣብ ዝብሎ ዝነበረስ ሓቂ እዩ። ንሕና ሲ ተፈራሒ ሃገራዊ ሰራዊት ክህልወና ኣለዎ። ኣብ ሳዋ ዝተዓለመ ጥራይ ናይ ሶቪየት ሕብረት ዝነበረት ካላሽን ሒዙ ሸንኮለል ዝብል ንዓ ጥራይ ክትኩስ ዝኽእል ሰራዊት ሒዝካ ሕጂ ሰራዊት ኣለኒ ክትብል ኣይትኽእልን ኢኻ። በዚ ዘለካ ኣፅዋር ሕጂ በዚ ዘለካ ዕጥቂ ዓጢቕካ ሓደ ዘሐብን ሃገራዊ ሰራዊት የብልካን። እቲ ሰራዊት እውን ሓበን ዘለዎ ሰራዊት ኣይኮነን። ሃገራዊ ሓበን ተሰሚዕዎ ንሃገሩ የገልግል ምህላው፣ ነዚ ሃገሩ ይከላኸለላ ምህላው ሓበኑ ምዃና እዚ ሃገር ተረዲእዎ ኣይኮነን ኣብኡ ዘሎ። ኣብኡ ዘሎ ተገፊፉ ተጨቂኑ እዩ ዘሎ። ንሕና ግን ዝተገፈፈ ሰራዊት ክህልወና ኣይኮነን እንደሊ ዘለና። ኣብዚ ሃገር ሕቡን ጥራይ ሓበን ዘለዎ ጥራይ ዘይኮነ ከማን ብቑዕ ሃገራዊ ሰራዊት ክህልወና። ቁፅሩ ኣገዳሲ ኣይኮነን። ቁፅሪ ኣይኮነን እቲ ሽግር። እንታይ ብቕዓት ኣለካ? ብቁፅሪ ተዝኸውን እስራኤል ቀደም ጠፊኣ ምሃለወት። ብቁፅሪ ኢትዮጵያ ኣብይ ብዛዕባ ቁፅሪ 150 ሚልዮን ክንከውን ገለ ይብል ነይሩ። ዋላ 300 ሽሕ፣ ዋላ 300 ሚልዮን ገለ ይኹን ዋላ ሓንቲ ትርጉም የብሉን ቁፅሪ። እንታይ ውዳበ ኣለካ እዩ? እንታይ ዕጥቂ ዓጢቕካ ኣለኻ እዩ እቲ ወሳኒ። ሕጂ ንሕና ኣብይ ዝበለ እስታይ ዝበለ ዘይኮነሲ ኢትዮጵያ ንሕና ኢትዮጵያ ፀጋታት ኣለዋ፣ ባህርያዊ ፀጋታት ኣለዋ። ከመይ ንጥቀመሉ? ኢትዮጵያ ከዓ ነቲ ዘለዋ እዚ ባሕርና ክትጥቀም እንተኮይናስ ንዓና ብዘርብሕ ኢና ንሪኦ ንሕና። ኢትዮጵያስ ተርብሓና ድያ ኣይተርብሓናን? ኢትዮጵያውያን ግን እዚ ኣብ ዝበሎ ግን ኣብ ግን ከም ናይ ኢትዮጵያዊ መራሒ እንተኾንካ ኢትዮጵያውያን ግን ነዚኦም ሓቂ 130 ወይ 150 ሚልዮን ኣብ 2030 ከምኡ ክበፂሖም ይብል ነይሩ። ኦኬ፣ እዚኦም ካብዚኦም ሲ እቶም ዝበዝሑስ መንእሰያት እዮም። እዚኦም መንእሰያት ስራሕ ክፈጥረሎም ዘይትኽእል እንተኮይንካ ኩናት ኢኻ ትፈጥረሎም። ንሕና ከ በዚ ዘለናዮ ኩናት እንዳተዋጋእና ምስ ኢትዮጵያ እንዳተዋጋእና ዲና ክንከይድ? እዚ ዋላ ንሕና እዚ ጌርናዮ ዘለና ፖሊሲ እኹል ኣይኮነን። ዓሚቕ መፅናዕቲ ክንገብር ኣለና። ነዚ ስታይና እውን ዝያዳ ከነዕምቆ ኣለና። ግን ብዛዕባ እዚ ወደብ ግን ኢትዮጵያ ክትጥቀም ምዃና፣ ኢትዮጵያ ከዓ ክትባታተን ከም ዘለዋ ኢና ንሕና ስታይ ጌርና። ኢትዮጵያ ሲ ስግኣት ክትኮነና ከም ዘይብላ። ከምዚ ኣብ ዝብሎ ዝነበረ ሲ 130 ኮይና ድሕሪ 20 30 ዓመት ከዓ 300 400 ሚልዮን ኮይና ሲ ንዓና ቀፃሊ ከተሸግረና የብላን። ኢሳያስ ግን ከተሸግረና ከም ዘለዋ ናይ ኢትዮጵያ ሓድነት ናይ ኢትዮጵያ ስታይስ ኣብ ቀርኒ ኣፍሪቃስ ኣገዳሲት እያ፣ ዓባይ ሃገር እያ። እሞ ዓባይ ሃገር እንድሕር ኮይና ሲ ክትበልዓና ዲና ክትጥንክርን ክንሕግዛ? ኢትዮጵያ እንድሕር ሓይላስ ንዓና እያ ትበልዕ። ዝኾነ ውሽጣዊ ሽግር እንተጋጢሞም ንኣብነት ኣብይ ኣብዚ ናይ ስልጣኑ እንድሕር ዝኾነ ሃጓፍ ኣጋጢሞ ኩናት ከፊቱ ስልጣኑ ከናውሕ ይኽእል እዩ። ኩናት ክኸፍተላ ዝኽእል ከዓ ኤርትራ እያ፣ ዝቐለለት። ሕጂ ከምዚ እንዳገበርና ክንከይድ ኣይንኽእል ኢና። እዚ ብጣዕሚ ዕቱብ ስታይ ዘድልዮ ጉዳይ እዩ። ነዚ ዝገብሩ ዘለዉ ግን እዚኦም ፋሽስታውያን እዮም። እዚኦም ፋሽስታውያን ነዚ ናይ ኢትዮጵያዊ ኣሃዳዊ ስታይ ደጊፎም ሓያል ኢትዮጵያ ንክትህሉ ዝሰርሑ ዝነበሩ እዮም። ንሕና ግን ኢትዮጵያ ክትባታተን ኣለዋ። እቲ ኣምሓራ ድያ ዋላ ገለ ድየን ዝበሃላ ናእሽቱ ሃገራት ሃልየን መጠንና ክህልዋ ኣለወን። ኣፍ ደገ እቲ ናይ ባሕሪ ዕድለን ከዓኒ ምስ ካልእ ናይ ንግዲ ስታይን ከዓ እቲ ናይ ዓሰብ ወደብ ከዓ ብጥርሑ ክግልገላሉ ክኽእል ኣለዎ። ንዐን ዓፂናስ እንታይ ኢና ክንረብሓሉ? ሶምሲ በቃ በቲ ንዓና ንፀጥታና ንፀጥታዊ ሽግር ብዘየምፅእ ንዓና ብሃገራዊ ረብሓና ብዘይጎድእ መንገድስ ክጥቀምሉ ክኽእሉ ኣለዎም። ዓፂናዮም ጥራይ ስስታይ ኣይኮነን። ሕጂ እቲ ወሳኒ ግን ኢትዮጵያ ዝበለት ገለ ዘይኮነት፣ እቲ ወሳኒ ንዓና ፍታሕ ከምፃልና ዝኽእል መንግስቲ ምህናፅ እዩ። ብቑዕ ሃገራዊ መንግስቲ ምህናፅ እዩ። ብቑዕ ሃገራዊ ሰራዊት ተሊካ፣ ብቑዓት ናይ ፍርዲ ትካላት ተልዮምኻ፣ ብቑዓት ናይ ኩሎም ትካላት ናይ መንግስቲ ትካል ዘብሉ፣ ከም ሓጋጊ ፈራዲ፣ እቲ ባይቶ እንድሕር ኣለካ፣ በቃ ብቕዕቲ ሃገር ትህልወካ፣ ኣብ ዝኾነ ከዓ ተዛሪብካ ተስምዕ፣ ትፍራሕ ከዓ። ከምዚ ኣብ ሕጂ ከይተገደሰ ክዛረብ ይኽእል እዩ ብዛዕባ ኤርትራ። ዋላ ሓንቲ ዘፍርሖ ነገር የብሉ፣ ዘስግኦ ነገር የብሉን። ክዛረብ ዝኾነ ስታ ክገብር። ዋላ ኣብ ስልጣን እውን ክቕይርዎ ከም ዘይክእሉ፣ ምስ ኤርትራ ስታይ ገይሩሲ ናይ ለውጢ ዝኾነ ስታይ ከምፃሉ ከም ዘይክእል ከዓ ፈልጥ እዩ። ስልጣኑ እዩ ከደልድለላ ዝኽእል ነዛ ጉዳይ እዚኣ። እዚ ናይ ባሕሪ ጉዳይ ግን ንኢሳያስን ንኣብን ይጠቕሞም እዩ። ኩናት እንድሕር ኣሎ ኢሳያስ ወይ ኣብ ብኩናት ኣይሰዓሩን እዮም። ኩናት እንድሕር ኣሎ ንክዕፍኑ፣ ዘይነበሮም ዓቕሚ ናይ ገንዘብ ዓቕሚ ክጥርንፉ እዩ ዝሕግዞም። ዋላ እዚ ኩናት ኢሳያስ ከማን ይደልዮ እዩ። ሕጂ ብኸምኡ ኢና ክንሪኦ። ሕጂ ኣብ መፂኡ ገለመለ ልኡላውነትና ተደፊሩ ገለመለ፣ እዚ ብዛዕባ ልኡላውነት ምድፋር ዘይምድፋር ኣይኮነን። እዚኦም ሰባት እዚኦም ናይ ስልጣኖም ናይ ምቕፃልን ዘይምቕፃልን እዩ እቲ ሕቶ። ምስዚ እዋናዊ ናትና ዘተሓሕዝ ጉዳይ የብሉን። ከምዚ ልኡላውነት ስታይ ገይሮሞ ገለመለ ተደፊሩ ገለ ዝበሃል ኣይኮነ። ናይ ልኡላውነት ምድፋር ገለ ኣይኮነ። ኣብይ ይፈልጥ እዩ ኤርትራ ልኡላዊት ሃገር ምዃና። እዚ ናይ ማያት ከዓ ሕጊ ከዓ ኣለዎ፣ ሃገራዊ ሕግታት ኣሎ። ሓንቲ ሃገር ብኸመይ እያ፣ ካበይ እቲ ልኡላዊ መሬታ? ንኣብነት 12 ኖቲካል ማይል ዝብልዎ እንድሕር ናብ ገምገም ባሕሪ፣ ንኣብነት ንሕና በዚ ባፅዕ ዘለናስ 12 ኖቲካል ማይል ናትና እዩ። ኣብ ትሕቱ ዘሎ ትሕቲ ማያዊ ዘሎ ነዳዲ ዲና ክንፍሕር፣ ዓሳ ዲና ክንገፍፍ፣ ኩሉ እቲ ፀጋታት ኣብኡ ዘሎስ ከም ናትና ልኡላዊ መሬት እዩ። እቲ ናይ ባሕሪ ልኡላዊ ናትና እዩ። ኣየር ኣለና ገለ እሱስ ብሕጊ ኣብቲ ኣህጉራዊ በቲ ሕጊ ኢኻ ትመፆ። ያ ቴንክ ዩ። ክምለሰካ ወዲ ማይለርኪ ክምለሰካ ዳሃኒ። ሲራኮ ዓርከይ ኣብኡ ከለኻ ዓዊታ እንታይ ኣሎ መስለካ? እዞም ኢትዮጵያውያን ኣምባሳደራት ድዮም ገለ መለ ኢሎም ዋላ ዩቱበራት ገለ ነቲ ካርታ ናይ ኢትዮጵያ ምስቲ ናይ ኤርትራ ይሕውስዋ ገለ መለ። ኣብዚ ደንበ ተቃውሞ ከዓኒ ካርታና ተሓዊሳ ገለ ኢልካ ክንደይ ኣውያት ነይሩ ኣብ ዝሓለፈ 3 ዓመታት። ሕጂ ሃንደበት ኣብይ ናይ ማይ ሽግር ኣለና፣ ማይ ከዓ ንህይወት ኣገዳሲ እዩ ገለ ኢሉ እንታይ ምስ ገበረ ሲ በቃ እሞ ኣብይ ፅቡቅ ገይሩ እቲ ባሕሪ እንታይ ንጥቀመሉ ኣለና ኢና ንሕና ኢትዮጵያውያን ተጠቀሙሉ ይሓይሽ ክብሉ ሪናዮም። ተመሳሰልቲ ሰባት እዮም። በንፃሩ እቶም ካልኦት ከዓ ተዘናገርሶ ክትብሎም ትኽእል ከዓ ንልኡላውነትና ሲ ክንከላኸል ክንወርድ ኣለና ንዋጋእ ኣለና ገለ ዝብሉ እውን ትርኢ እሞኒ ልኡላውነት እንታይ ማለት እዩ? ድሓር ከ ኣብ ከምዚ ዓይነት ኩናት ሲ እንታይ ዓይነት መርገፂ ኢና ክንወስድ ዘለና ንሕና? ብፍላይ እዚ መንእሰይ ማለት እዩ፣ እዚ መንእሰይ። ያ ሕጂ ንሕና መጀመርያ ከም ማሕበር ማለት እዩ፣ ከም ማሕበር ንሕና ኣብ ልኡላውነትና እዚ ድርድር ኣይንገብርን ኢና። ምክንያቱ እዚ መሬት እዚ ምናልባት ሕጂ መሬት የብልናን ገለመለ፣ ግን እዚ መሬት እዚ ኣቦታትና ኣቦሓጎታትና ንሽሓት ዓመታት ደም እንዳተጋጫጨው ዘፅንሑልና መሬት እዩ። ኖርማል ሕጂ ኢሳያስ ኣፈወርቂ ዝበሃል ልሕቲት ካብ ጎዳጉዲ ሳሕል ወፂኡ ዘይፈልጥ ዘምፅኦ መሬት ገለ ኣይኮነን። በቃ እዛ ዝባውንትስ በቃ ኣቦሓጎታት 500 ዓመት ልዕሊ 600 ዓመት ተቐመጡላ መሬት ኣቦታት ኣቦሓጎታት እዩ። እዛ መሬት እዚኣስ ካብ ጫፍ ናብ ጫፍ ናይ ኣቦሓጎታት ናይ ኣቦታት መሬት እምበር ኢሳያስ ኣፈወርቂ ዝበሃል ምስ መፀ ሕጂ ዝመፀት ኣይኮነን። ኣብዚ ሕጂ ድርድር የለን። ግን እንታይ ኢና ክንርድኦ ዘለና? እዚ መንእሰይ ግን ክንርድኦ ዝግባእ ኩልና ሓፈሻዊ ግን እንታይ እዩስ ሕጂ እንታይ እዩ ንሕና መሬት ኣለና ድዩ ክመፅእ ዘሎ? ባሕሪ ክንከላኸል ቃላይ ዶ ዓሳ ዶ ከምዚ ዶ ገለሲ ኣለና ድዩ? ንሕና ንውንኖ መሬት ኣሎ? ኣብዛ ሰዓት እዚኣስ ንውንኖ ነገር የለን። ንሕና ወፂና ስለ ዘለና ሕጂ ድሒና ኣለና። ሕጂ ኣብ መንጎ ሓርነትን ኣብ መንጎ ድሕነትን ሲ ፍልልይ ኣሎ። ሓርነት ሓራ ተወፂኻ በቃ ኩሉ ነገርካ ቁጠባዊ ድዩ ማሕበራዊ ድዩ ገለ ሓርነት ተረኪብካ እዚኦም ኤሮጳ እዚኦም ስወደን ገለ ሓራ እዮም፣ ሓራ ወፂኦም ካብ ኩሉ ነገር። ንሕና ናብኦም መፂና ግን ድሒና ኣለና። ሕጂ ንሕና ቁሩብ ድሒና። እቲ ውሽጢ ኤርትራ ዘሎ ሕብረተሰብ ግን ኣይደሓነን። ሕጂ ይትረፍታ መሬት ይትረፍቲ ባሕሪ ዋላ እታ ህይወት ናይቶም ኣብቲ ኤርትራ ዘለዉ ሰባት እንዳ ኢሳያስ እዮም ዝውንንዋ። ዋላ እታ ህይወትካ ተደልዮም ይኣስሩኻ፣ ተደልዮም ይርሽኑኻ፣ ተደልዮም ይቐትሉኻ፣ ተደልዮም ክስታይ ይገብሩኻ። ሕጂ ብሓፈሻ ንሪኦ ከለና እቲ ኤርትራ ዘሎ ሰብስ ከምዚ ጸለምቲ ስሌቭ ነይሮም ኣብ ኣሜሪካ ይብሉኻ ምሽ ዶ ከምዚ ጡጥ የእርይዎም ገለ ግን ይቕልብዎም ነይሮም። ብፍላይ ኣብቲ ናይ ደቡብ ናይ ኣሜሪካ ነበሩስ ይቕልብዎም ነይሮም። ዋላ እቶም በራዩ ከማን ናይ ገዛ ባርያ ናይ ደገ ባርያ ተባሂሎም ሲ ክስታይ ነይርዎም፣ እዚ ክብረት ነይርዎ ኣተሓሕዛ። እዚ ናይ እንዳ ኢሳያስ ባርያ ምዃን ኣብ ኤርትራ ግን ሕጂ እቶም ባርያ ኣሕዋትና ኣለዉ ገለ ስድራ ቤትና ምሽ ኣለዉ ናይ እንዳ ኢሳያስ ባርያ ክኾኑ ንሕና ባዕልና ከዓ ንቕልቦም። ንሕና ብግምጣል ሕጂ ዓንተ መኾሊፍካ እምበር ኩሉ ንቡር ፋሕፋሕ ከም ዝብለና እዩ እዮም ገይሮምና እንዳ ኢሳያስ። ዋላ ኣብዚ ደገ ልክዕ እቲ ኢሳያስ እንዳ ኢሳያስ ዝገብርዎ ተዋስኦ ኩሉ ንሱ እዩ ኣብዚ ደገ። ሕጂ ኣብዚ ደገ ረኣዮ ወዲ 60 ዓመት ስፈኒስካ ሰብኣይ ሓንቲ ጓል 22 ዓመት ጓል ኣብ ከምዚ ብሓደ ሽግር ኣብ ሓደጋ ኣትያ ኣላ እንተትብሎ ከመይ ገይሩ ክሕግዛ ይኽእል እዩ ዝሓስብ እቲ ትቦ። ንሓደ ወዲ 60 ዓመት ትግርኛ ኣብዚኣ ዝነብር ኣብዛ ሽወደን ዝነብር ዘሎ ኣቦ ግን ሓንቲ ጓል 22 ዓመት ጓልሲ በቃ ኣብ ኢትዮጵያ ዝኣልያ የብላን ተሸጊራ ኣላ ወይ ኣብ ከምዚ ኣላ ገለ እንተትብሎ እሞ ንሳ ትጥቀም ኣነ ይጥቀም ተመርዔ ዶ ከምፅኣ ይብለካ። ረኣዩ ሕጂ እቲ ንቡር ምጥፋእ ማለት እዩ። ጓል ጓሉ ማለት እዩ። ተረዲኻ ኣለኻ? ንሱ ኣብዚኣ ስለ ዘሎ በቃ ኣብዚኣ ኣምፂኡ እንታይ ክገብራ፣ ሰበይቱ ክገብራ እዩ ዝደሊ። እቲ ስፈኒስካ ግን ከምኡ ኣይምበለካን። በቃ ኣምፂኡ እዛ ጓል እዚኣስ ካብቲ ዘላቶ ሽግር ትወፅኣሉ ነገር ምሓሰበ ነይሩ። ምክንያቱ ስፈኒስካ ከመይ ገይሩ ይዓቢ፣ ከመይ ገይሩ ከምቲ ዓንተቦ ዝበልኳ ከምቲ ስርዓት ነይሩና፣ ኣገባብ ነይሩና። በቃ ምክንያቱ ኣገባብና ስለ ዘጥፍኡልና ደቂ 30 ዓመት ሕጂ ደቂ 60 ዓመት ኣቦታቶም ከለዉ ይቆርቡ። ግን ኣገባብ ነይሩና ንሕና መኣስ ንምርዖ፣ መኣስ ንወልድ፣ መኣስ ንቆርብ፣ መኣስ ገለ ግን ኣገባብ ስርዓት ነይሩና። ነዚ ኩሉ እንታይ ገይሮም? ኣፍሪሶምና። ሕጂ ኩሉ ፋሕፋሕ ኢሉ። ዋላ ኣብ ውሽጢ ኤርትራ ጥራይ ኣይኮነን ከምኡ፣ ዋላ ኣብዚ ደገ እዮም ከምኡ ዝገብርዎ። ዋላ እዛ ቤት ክህነት ኣብ ደገ ዘላ ከምኡ እዩ ስርሓ። ንኣብነት ሓንቲ ጓል ሓዳር ዘይትገብረሉ ወዲ መጻኢኡ ገንዘቡ ገለመልኡ በሊዓስ ናብዚ ዓዲ ትመጽእ። ንምንታይ ከምዚ ጌርክዮ? በቃ ከምጸኒ ኢለ። ሕጂ ንቡር ኣይኮነን፣ ንቡር ኣይኮነን። ከምዚ ምግባር ንቡር ኣይኮነን። ጥዑይ እምሮ ዘለዎ ሰብ ብጥዑይ ኣገባብ ዝዓቢ ገለ ከምኡ ኣይገብርን እዩ። ሕጂ ግን እዚ ኩሉ ፋሕፋሕ ኣቢሎምና። ዋላ ኣብዚ ግዜ በቃ እዘን ኩለን ውድባት ዶ ማሕበራት ልክዕ ከምኡ እየን ዝገብራ። ልክዕ ከምኡ። ሕጂ በቃ ገሊኦም እንታይ እዮም ዝብሉ? ኣብይ በቃ ንሕና ኣራት ኪሎ ከይድና ስልጣን ዘዝሃብናዮም ተተገሊጦም ከምዚ ይገብሩና ይብሉ እቶም ናይ እንዳ ኢሳያስ እንስሳታት። እዚኦም ገሊኦም ከዓ በቃ ኖ ኣብ እንተወረረስ ሽግር የብሉን ይብሉኻ። ኣብ እንታይ ዓቕሚ እዩ ዘለዎ ክወርር? እንታይ ዓቕሚ እዩ ዘለዎ ክወርር? እንተወሪሩ ከ ንመን እዩ ክቐትል? ትግራይ ትዕወት ኢሎም ሚልዮናት መንእሰያት ኣጥፊኦም። ዝሓለፈ ግዜ በቃ ትግራይ ትዕወት ኢሎም ሚልዮናት መንእሰያት ኣጥፊኦም። ሕጂ እቶም ዝጠፍኡ ብምሉኦም ድኻታት ደቂ ሓረስቶት ዝፈልጦም ሰባት ዘይብሎም። ኣብዚ ሓዘን ከማን ጉዳዮም ኣይነበረን። ሕጂ ኣካልኦም ናቶም ኣብ ዩቱብ ድዮም ካብ ገለ ገንዘቦም ኣብ ምእራይ ፀደፍደፍ ይብሉ ነይሮም። 2 ዓመት ክሳይ ዝገብሩ ዝነበሩ ሰባት እዚ ኩሉ ንብዓት፣ እዚ ኩሉ ሓዘን ናይቲ ስድራ ቤታት ከማን እንታይ ኣይተሰምዖምን። ምክንያቱም ተሰውኡ ንዕኦም እንታይ ኣይኮኑን፣ ዋላ ሓንቲ ሕጂ ኸ ንመን እዩ ክወርር? ኣብ ኸ ከምኡ ክገብር ንመን እዩ ክወርር? ንመን እዩ ከብሎ? ሕጂ እቲ ክንምልሶ ዘለና መጀመርያ እዚ እንታይ እዩ ዘልዕል? ናይ መሬት ሕቶና እዩ ዘልዕል እዚ ጉዳይ እዩ። ንሕና መጀመርያ መሬትና ንሓዝ፣ መሬትና መርገፂ እግርና መሬትና እሞ ንሓዝ። ከምታ ወዲ ማኢል ዝበላ ኸ ኣብዛ ሃገር መንግስቲ ንህነፅ፣ ተፈራሒ ዝኾነ ሰራዊት ክህልወና ክእል ኣሎ። ከምቲ ቅድሚ ሕጂ ዋላ ንሕና እንታይ እዩ ኣብቲ ናትና ቀዳማይ ዕላማ ከማን ኣብዚ ከባቢ ሓያል ኮንካ ዘላቂ ሰላም ምርግጋፅ እዩ ናትና ዕላማ። ካብቶም ሸውዓተ ዕላማትና ሓንቲ ሲ ኣብዚ ከባቢስ ሓያል ኮንካስ ዘላቂ ሰላም ምርግጋፅ። ከምዚ ኢሳያስ ዝብሎ፣ ከምዚ እዞም ኣብ ዲግሪ ዝብልዎ በቃ ሓድነት፣ ናይ ኢትዮጵያ ሓድነት፣ ናይ ሶማል ሓድነት፣ ናይ ከምኡ ናይቶም ሓድነት ክነረጋግፅ ኣይንደልን ንሕና። ሶማሊላንድ ንሕና ኣብ ስልጣን ዝመፅኣሉ ሰዓት ኣብ ውሽጢ 24 ሰዓት ሶማሊላንድ ሃገር እያ፣ ኣብ ኣስመራ ኤምባሲ ክኸፍቱ እንታይ ንገብረሎም? ክነፍቅደሎም ኢና። ኩርዲስታን ሃገር እያ፣ ኣብ ኤርትራ ኣብ ውሽጢ 24 ሰዓት ሲ ኤምባሲ ክኸፍቱ ክነፍቅደሎም ኢና ንሕና። ኩርዲስታን ሃገር እያ። ኦሮሞ ሃገር ክኾኑ ተደልዮም ሃገር እዮም። በቃ ንሕና ሲ እዛ ኢትዮጵያ ትበሃል ሃገር ሲ እንታይ ክንገብራ ኢና ንደሊ? በቃ ንዓና ብዘይተሰክፍ ነገር በቃ እዚ መሬትናስ፣ እዚ ናይ መሬት ሕቶናስ እንታይ ኢና ንገብሮ? በቃ እዚ ትግራይ መሬትና እዩ፣ መሬት ኣቦታትና ኣቦሓጎታትና፣ እዚ መሬትና እዚ ክምለስ ክኽእል ኣለዎ። ምሽ ኣብይ ንኢትዮጵያስ ናይ ባሕርስ ናይ ምህላውን ዘይምህላውን ጉዳይ፣ ትግራይ ንዓና መሬትና እዩ። 300 ኪሎ ሜትር እዚ መሬት እዚ ናትና መሬት እዩ ክምለስ ኣሎ። ባድመ ገለገለ ይኮነ ናትና መሬት። ባድመ ገለ ባድመ ናብዚ መፅያ ናብቲ ከይዳ ኣሸጋሪት ኣይኮነትን። ሓንቲ ቃፅዖ ይትኣክል። ትግራይ ብምልእታ 300 ኪሎ ሜትር እዚ መሬትና እዩ። እዚ ምዕራብ ትግራይ ድዩ ራያ ድዩ ገለ እዚ ብምሉእ መሬትና እዩ። እዚ መሬትና እዚ ክምለስ እዩ ዘለዎ። እዚ ምስ ተመለሰ በቃ እቲ ፀወታ ንዕኦም ክንገድፈሎም ኢና ንሕና። ኣምሓራን ኦሮሞን ኣዲስ ኣበባ ናይ መን እያ ገለ ዝብል ንዕኦም ክንገድፈሎም ኢና እቲ ሽግር። ሽዑ ንሕና ከዓ ኣብዛ ሃገር መንግስቲ ሃኒፅና ሓያል ዝኾነ ሰራዊት ምስ ሃነፅና በቃ ናይ ወደብ ኣገልግሎት ደልዮም በቃ ካብ ባፅዕ ባህርዳር ዝበፅሕ መንገዲ ባቡርን ፅርግያን ካብ ባዕልና ንሰርሓሎም ነምሓሩ። ካብ ባፅዕ ተበጊሱ ሲ በቃ ዓሰብ ግደፎ፣ ካብ ባፅዕ ተበጊሱ በዓል ባሮንቲ ገይሩ ሰንጢቑስ ባህርዳር ዝኣቱ መንገዲ ባቡርን ፅርግያን ባዕልና ንሰርሓሎም። ሽግር ኣይኮነን። እቲ ሕቶ እንታይ ዓቕሚ እዩ ዘለዎ፣ እንታይ ኣለዎም፣ እንታይ የፍርዩ፣ እንታይ ካብኦም ንሕና እንታይ ንረክብ እዩ። በቃ ኣብ ኢትዮጵያ ቡን ድዩ ዝፈሪ? እቲ ቡኖም ከማን በቃ ኣብኡ ከሎ እዮም ዝሸጥዎ። ንሕና ግን ነቲ ቡን ኣምፂና ባዕልና ዓሺግና ገለመለ እንታይ ክንገብሮ ኢና? ክንሸጦ ኢና እንደሊ። በቃ እቲ ፀጋታት ናይ ኢትዮጵያስ ንሕና ፀጋታት ኢትዮጵያ ሲ በቃ ክስታይ ኢና ክንገብራ፣ ጸጋታታ ከማን ንዓና የድልየና እዩ። በቃ ቆርበት ድዩ ዘለዎም፣ እቲ ቆርበት ኣምጺና ጫማ ጃኬታት ሰሪሕና እንታይ ክንገብሮ ኢና? ኣብ ኦሮሞ ኣብ ገለ መዓት ገፋሕቲ መጋሃጫታት ኣሎ፣ ኣብኡ ከብቲ ክነፍሪ። ምሽ በቃ እሳቶም ዓሰብ ዶ ከምዚ ዶ በቃ 150 ሚልዮን ክኾኑ ዋላ 1500 ሚልዮን ዋላ ይኹኑ። ሰዎ እንታይ ይገብሩ? ንሕና ሓያል ውዳበ ተሊና፣ ሓያል ሰራዊት ሃኒፅና፣ እንዳ ኢሳያስ ኣፈወርቅን ሰዓብቶን ካብዛ መሬትና ፅርግርግ ኣቢልና እንተኣሊናዮም ሲ እንታይ እዮም ክገብሩና ንዓና? እንታይ ይገብሩና ይኽእሉ? ንሕና ከማን ንዕኦም ንጠቕሞም። በቃ እዚ ስርዓት እንዳባና መሊስና መንግስቲ እንተሃኒፅና ካብቲ ናትና ተመክሮ ከመይ ገይሮም መንግስቲ ይሃንፁ ከማን እንታይ ክንገብሮም ኢና? ክንሕግዞም ኢና። ኣብዚ ቀርኒ ኣፍሪቃ ሓድሽ ቅርፂ፣ ሓድሽ ቅርፂ፣ በዚ ንሕና እንደልዮ ሓድሽ ቅርፂ ክፍጠር እንታይ ክንገብር ኢና? ክንሰርሕ ኢና። ሓድሽ ቅርፂ፣ በቃ ሶማሊላንድ ትበሃል ሃገር፣ ኦሮሞ ትበሃል ሃገር፣ ኣምሓራ ትበሃል ሃገር እንታይ ክገብር ኣለዎ? እዚኦም ከዓ መንግስታት ንክሃንፁ ከዓ እብለካ ኣለኹ። ኩሉ ሓገዝ እንታይ ንገብረሎም? ኩሉ ሓገዝ ንገብረሎም። ካብዚ ቀርኒ ኣፍሪቃ ክጠፍእ ዘለዎም ኣተሓሳስባታት ግን ሓደ እዚ ፋሽስታዊ ኣተሓሳስባ ዝበሃል፣ ብፍላይ እዚ ኣብ ኤርትራ እንታይ ገይሩ ዘሎ? ኣብ ውሽጥን ኣብ ደገን ኣብ ኤርትራ ዘሎ እዚ ፋሽስታዊ ዝበሃል ኣተሓሳስባ ክጠፍእ ኣለዎ። ካልኣይ እዚ እስላማዊ ዝበሃል ኣተሓሳስባ ካብዚ ጠፊኡ፣ ካልእ በቃ በዚ ናትና ናይ ውክልና ዲሞክራሲያዊ ስርዓት ካብ ናትና ተመኪሮም ግን መንግስታት ክሃንፁ እንታይ ንገብረሎም? በቃ ኦሮሞ ድያ ገለስ ንዓና ስግኣት ክትኾነና የብሎምን። ከምዚ ሽወደን ንኖርወይ በቃ ስግኣት ኣይትኾናን እያ፣ ወይ ፊንላንድ ንሽወደን ስግኣት የብሎም። ልክዕ ከምኡ እዚ ዞባ እዚ ናይ ሰላም ዞባ ክኸውን እንድሕር ኮይኑ እዚ ስርዓት እንዳባና ክምለስ ክኽእል ኣለዎ። መሬትና ክምለስ ክኽእል ኣለዎ። ንሕናስ ወነንቲ መሬትና፣ ወነንቲ ባሕርና፣ ወነንቲ ኩሉ ነገርና ክንከውን ኣለና። መጀመርያ ልኡላውነት ማለት ከዓ ንሕና ክብረት ክህልወና ኣለዎ። መጀመርያ ኣብዚ ሃገር ልኡላውነት ማለት ናይ ውልቀ ሰብ ልኡላውነት ምኽባር ማለት እዩ። ገዛ እያ ልኡላውነት፣ ኣብ ስድራ ቤት እያ ልኡላውነት። ኣብ ዝኾነ ዓለም ዓወት ኣብዚ ገዛኻ ብዘይ ናይ ቤት ፍርዲ ፍቓድ ፖሊስ መፂኡ ክኩሕኩሓካ እንታይ ይብሉ? ኣብ ሽወደን መሰል የብሉ። ምክንያቱ እታ ገዛኻ እያ ልኡላውነት። ኣብዛ ሃገር ከዓ ክመፅ ዘለዋ ክብረትና እዩ ክምለስ ዘለዎ። ልኡላውነትና እዚ እንዳ ኢሳያስ ውሻጠና ኣትዮም ኣቦታትና ዘይኣትውዎ ውሻጠ፣ ቆፎና ዝፍትሹ ገለ መለ በቃ እዚ ሲ እንታይ ክተርፍ ክኽእል ኣለዎ። መጀመርያ ልኡላውነት ገለ ልኡላውነት ናይ ዓሰብ ናይ ምድረ በዳ ገለ ዘይኮነሲ ናይ ስድራ ቤት ልኡላውነት ክኽበር ኣለዎ መጀመርያ። ታቦትና ክኽበር ኣለዎ መጀመርያ። ታቦትና በቃ ሽፍታ ከማን ሽፍታ እንተመፅኡ ታቦት ነውፅኣሉ። እንዳ ኢሳያስ ኣፈወርቂ ታቦትና ደፊሮም፣ ውሻጠና ደፊሮም፣ ፋሕፋሕ ስድራ ቤት ብትንትን ዘበልዋ መጀመርያ እዚ ይከበር። መሬትና ይመለስ መጀመርያ። ድሓር እንታይ ንፈልጦ ነገር እዩ ዘለና? ኣብን ኢሳያስን ኣብ ስዑድያ ድዩ ኣብ ኢማራት እንታይ እዮም ተወዓዒሎም? ኢሳያስ እንታይ ተወዓዒሉ ምስ ኣብ ኢሳያስ? እዚኣ ውልቃዊት ግራቱ እኮ እያ። ውልቃዊት ግራቱ እያ። እንታይ ኢልዎ? ሂብዎ ድዩ? ኢሳያስ ድዩ ጠሊምዎ? እንታይ ተጠላሊሞም ንፈልጦ ነገር የብልና። ሕጂ በቃ ዓመታዊ ባጀት ናይዚ ሃገር ኣይንፈልጦ፣ በቃ ገለ ኣይንፈልጥ፣ ገለ ኣይትፈልጥ። ልኡላውነት ተባሂሉ ንዓ ክትመተላ፣ ንዓ ከምዚ ንሕና ሕጂ ንመውት ንእንዳ ኢሳያስ ኣፈወርቅን ነዞም ናቱ ሰዓብቲ ዋጦትን ማእምናትን ካብዛ ገጽ መሬትና ክነጥፍእ ጥራይ ኢና ሕጂ ሕና ንኸትት። ምስ ኦሮሞ ድዩ ምስ ገለ ዘባእስ ነገር የለን። በቃ ባሕሪ ድዩ፣ በቃ ገለ ድዩ፣ ገለ ድዩ፣ በቃ ንዓና ብዘየሸግር ነገር እንታይ ክንገብሮ ንኽእል ኢና? ክነመሓድሮ ንኽእል ኢና። ዓድና እንታይ ሂቦምና? በቃ እንዳ ኢሳያስ ኣፈወርቂ ተተኣሊሙና ካብዚ ዓድና ሲ ናይ ቀርኒ ኣፍሪቃ ሽግር ሲ እንዳ ኢሳያስ ኣፈወርቅን እዘን ናቱ ሰዓብቲ ማእምናትን እዞም ዋጦትን እዞም ካድረታትን እዮም ናይ ቀርኒ ኣፍሪቃ ሽግር። ካልእ ሽግር የለን ኣብ ቀርኒ ኣፍሪቃ። በቃ እንታይ ንፈልጥ? ኢሳያስ ንኣብነት ኣብ 91 ድዩ ገለ ወርሒ 2 ሲ ኣብ መለስ ቀዳማይ ሚኒስተር ናይ ኢትዮጵያ ክኾን፣ ኢሳያስ ናይ ኢትዮጵያ ፕሬዚደንት ክኸውን ገለ ይደሊ ነይሩ ኢሳያስ። ዋላ መስፍን እውን ምስ ኢህወደግ ናይ ሓባር መንግስቲ ከቑሙ ይደሊ ከም ዝነበረ ተዛሪቡ ኢሳያስ። ሕጂ ከ ምስ ኣብይ ንወያነ እሞ ነጥፍኣዮ፣ ንስኻ ቀዳማይ ሚኒስተር ትኸውን፣ ኣነ ፕሬዚደንት ናይ ኢትዮጵያ ይኸውን፣ ብኮንፌደሬሽን ሓደ ንኸውን ኢልዎ እንተኾነ ኢሳያስ እንታይ ንፈልጥ ንሕና? ባዕሉ እውን ይዛረብ ነይሩ። በቃ ንሕና ተነፂልና በይንና ክንከውን ክንጎይ ኢልና ኮናን ተቃሊስና ገለ መለ ነይሩ ብዓሚ ዝገብሮ ዝነበረ ኢንተርቪው ናቱ። ሕጂ ኣብ እንታይ ምስ ኣብን ኢሳያስ እንታይ ኣባኢስዎም ሲ ንፈልጦ ነገር የለን። እቲ ኣብይ ክወርር ይኽእል ድዩ? መፂኡ ዓሰብ ክሳብ ክገብር ይኽእል እዩ? ንሱ ካልእ እዩ። ግደፎ ደሓን እዩ። ኣብይ ከምኡ ዓቕሚ ኣለዎ ድዩ የብሉን ደሓን ይፅንሓልና። ዋላ እውን ከማን ነቲኦም ሰባት በቃ ይምህሮም እዩ ነይሩ። ክምህሮም እዩ እምበር ዋላ ብዛዕባ ዘለዎ ፖሊሲ እውን ኣይኮነን ዛረብ ነይሩ ኣብይ። ዳርጋ ይምህሮም እዩ ነይሩ። ከምዚ ኣካላት ናይ ወዲ ሰብ ክንደይ ፐርሰንት ብማይ ከም ዝቆመ ከም ዝኾነ ገለ መለ ገለ ከምቲ ትማሊ ንሕልነ ነበር ብርጭቅ ከማን ዝበዝሐት ብማይ ዝቆመት እያ። ግን ብንእሽተይ ነገር እያ ክስታይ ትኸውን። ረዲኻኒ? ያ ያ፣ ቴንክ ዩ ሲራክ ዓርከይ። ንሱ እዩ እቲ ክንርድኦ ዘለና። ግን ንሕና መጀመርያ ክንሓቶ ዘለና ሕቶ በቃ እዚኣ ሬጂም ቸንጅ ትበሃል። እዚ መንእሰይ ሬጂም ቸንጅ ገዲፍካት መጀመርያ ናይ ስርዓት ለውጢ ይደሊ ኣለኹ በል፣ ግደፎ እቲ ናይ እንግሊዝኛ ቃል። ድሒሩ እቲ ትደልዮ ዘለኻ ስርዓት ከዓ ናቱ መተካእታ ኣምፅእ። ናይ ትቕየረልካ ደሊኻዮ ዘለኻ ስርዓት ሲ ዋላ ዝብርቕርቕ ዝበለት ትኹን ሲ ምስ ካልኦት ሰባት ክተረድኣላስ ፈትን ባዕልኻ። ግደፎ ካልኦት ሰባት ድሌትካ ክዛረቡልካ፣ ባዕልኻ ተዛረብ። ካልኦት ሰባት ክዛረቡልካ እንተኮይኖም ንምንታይ እግዚኣብሄር መልሓስ ድዩ ኩሉ ነገር ከምቲ ናቶም ሂቡ ፈጢርካ? ባዕልኻ ተዛረብ። ናትካ ድሌት ንስኻ ኢኻ ትፈልጦ። ዋላ ሕማቕ ይኹን። ካልኣይ ኣብዚኣ ክትምለስ ዘለዋ መሬትና፣ መጀመርያ መሬትና። ልኡላውነትና ተደፊሩ ገለ ይኮነ። ልኡላውነትኩም ሲ ኣብ ገዛኹም ኣብ ቅድመኹም ቆልዑ ከለና ኣብ ቅድመና መፂኦም ነቦታትና እንታይ ገብርዎም ነይሮም? ውሻጠ ኣትዮም ነቦታትና የዋርድዎም። ዝኾነ ዕጡቕ መፂኡ ገዛኻ ፍትሽ ገለ ድላዮም ይገብሩኻ። ልኡላውነት ንሱ እዩ። ንሱ ተደፊሩ። ቀደም ልኡላውነት ስድራ ቤት ተደፊሩ። ሕጂ ልኡላውነት ናይ ውልቀ ሰባት ክኽበር ዘለዎ መጀመርያ። ሕጂ እዛ ሃገር ንደቅና ንዓና ክብረት ምስ ሃበትና ንዓኣ ዝተንከፈ ከዓ እንታይ ንገብሮ ንሕና? ያ ያ፣ ቴንክ ዩ ቴንክ ዩ ሲራክ ዓርከይ። ግዜ እንዳኸደ እዩ። ወዲ ማይል ናባኻ ክኸይድ እሞ ናይ መወዳእታ ሕቶና ክትከውን እያ። እንታይ ክስታይ ክትገብረለይ ደልየ ነሲ መጀመርታ እንተ ደኣ ሓደ ውልቀ ሰብ ወይ ሓደ ጉጅለ ንገዛእ ነፍሱ ኣነ መንግስቲ እየ ኢሉ ኣጠሚቑ እንተ ደኣ መሬትካ መንጢልካ ኣሎ ኮይኑ ንዘየሎ ነገር ወይ ሓደ ክምንጥለኒ ይሓስብ ኣሎ ኢልካ ብምፍራህ ንዘይትውንኖ መሬትሲ ምስ መን እዩ እቲ ክትበኣስ ዝግባኣካ? መሬትካ ክተምልስ ኣንጻር መን እዩ ክትቃለስ ዝግባኣካ? ምስ ኣተሓሒዝካ ከም መመኽነይታ ደምፁ ኣብቲ ኢትዮጵያ ዘይምርግጋእ ምስ ዝህሉ ብፍላይ ከዓኒ ኣብ ትግራይ ማለት እዩ ባይታ ክንረክብ ንኽእል ኢና ዝብል ኣሎ ናይዞም ደንበ ተቃውሞ። ናይ መቃለሲ። ሕጂ ናይ ብሓቂ ንዓና ናይ መቃለሲ ባይታ ሲ ኣበይ ዘድልየና? ነዚአን ክልቲአን ኣተሓሒዝካ ሕፅር ኣቢልካ ተመሊስካ ይባኹም። ያ፣ እታ ዝበልካያ እታ ናይ ሕቶ በታ ናይ ሕቶ መሬት ሲ ንሕና እታ ቀዳመይቲ ክንገብራ ዘለና ብፍላይ እዞም ደቂ ሓረስቶት ንሕና ናይ ዋንነት ናይ ደርቢ ቃልሲ ነካይድ ከም ዘለና፣ ናይ ዓሌት ኣይኮነ፣ ናይ ሃይማኖት ኣይኮነ፣ ወይ ናይ ሓድነት ቃልሲ ኣይኮንና ነካይድ ዘለና፣ ናይ ደርቢ ቃልሲ እዩ። እዚ ደርቢ ናትና፣ ናትና ሙዚቃ፣ ናትና ፍልስፍና፣ ናትና ፖለቲካዊ ስርዓት ኣለዎ። እቲ ሕጊ እንዳባ እዩ። እዚ ኣለና። ነዚ ኢና ንቃለስ ንሕና። ንሕና ግን ሰብ ርእሰ ማል ኢና፣ ኣብዚ ዓዲ መሬት ኣለና። እዚ መሬትና ከዓ ናይ መንግስቲ ተባሂሉ እንዳ ኢሳያስ ኣፈወርቂ ወይ እዞም ኣሸበርቲ ጉጅለታት ሒዞም ኣለዉ። ንሱ ከይሓዝና ነምፅኦ ለውጢ የለን፣ ንሃንፆ ስርዓት የለን። መሬት ከይሓዝካ፣ ስርዓት ከይሓዝካ ዝህነፅ መንግስቲ የለን። ተቐዳመይቲ ዕላማና ሕጂ ነዞም እንዳ ኢሳያስ ኣፈወርቂ ካብ ዘለውዋ ኣብ ዝኣተና ኣቲና ምጥፋእ፣ ተወዲብና እዚኦም ኣጥፊና መሬትና ምቁፅፃር። ድሕሪኡ ዝመፅእ እቲ ስርዓት ዶ እቲ መንግስቲ ዶ ዝብል ብድሕሪኡ ከነምፅኦ ንኽእል ኢና። እዚኣ ተቐዳመይቲ። እታ ካልኣይቲ ዝበልካያ እዛ ናይ መቃለሲ ቦታና ብዘይካ ትግራይ ካልእ መቃለሲ ቦታ የብልናን ገለ ወይ ብሱዳን ወይ ብገለ ዝብሉ ክመስላንካ። ኦኬ፣ ንሕና መቃለሲ ባይታና መሬትና መሬት ዓዲ ኣቦታትና እዩ። ኣብ ዓድና ኢና፣ ኣብታ ውሽጢ ኤርትራ ትበሃል ዘላ ሕጂ ልኡላዊት መሬት ኣብኣ ኮይንና ኢና ንቃለስ። ኣብኣ ኮይንና ኢና ንሕና ውዳቤና እንድሕር ብረተ ከነልዕል ኮይንና ኣብኣ ኮይንና ኢና ንልዕል። ውዳቤና እንድሕር ክሕይል ኮይኑ ኣብኣ እዩ ክሕይል ዘለዎ። ካብኣ ወፃኢ ዝግበር ንሕና ምስ ናይ ኢትዮጵያ ዘለዉ ውድባት፣ እዘን ናይ ኢትዮጵያ ሕጂ ንኣብነት እዞም ውናት ዶ ገለ ዝበሃሉ ናይ ኢትዮጵያውያን ውድባት እዮም። ናይ ትግራይ ውድባት ኣይኮኑን። እዛ ክልል ትግራይ ትበሃል ዘላ ሕጂ ልኡላዊ ግዝኣት ናይ ኢትዮጵያ እያ። ምስ ኢትዮጵያውያን ምስ ኣብ ክልል ትግራይ ዘለዉ ድዮም ዋላ ምስ ኣብ ኣምሓራ ድዮም ኣብ ስታይ ዘለዉ ንሰርሕ፣ ንሕና ኣብ ውሽጢ ዓድና ውዳበ ምስ ፈጠርና ኢና። ንሕና እዚኦም ሰባት እዚኦም ነቲ ናትና ውዳበ ተጠቒሞም ንናቶም ረብሓ ዘይገብርዎ ምዃኖም ምስ ፈለጥና ኢና ንሕና ምስኦም ግንባር ንፈጥር። እምበር ሕጂ ዝኸውን ዘሎ እንታይ መሲልካ? ኣብ ትግራይ ኣቲና ሲ በቃ ትግራዎት እንድሕሪ ወይ ድማ እዚ ወያነ ዝበሃል ውድብ እንድሕሪ ዘየፍቂዱልናስ ክንገብር ኣይንኽእል ኢና። ኩሉ ንሱ ዝብሎስ ቁኑዕ እንዳበልና ኢና ኣብኣ መሬት ክህበና እዩ። ሃየ 20 10 ዓመት ኣብኡ ሸንኮለል ኢልካ እንታይ ኣምፂኻ? ንሕና ንደሊ ኣብ መሬት ዓድና ኣብታ ኤርትራ ትበሃል ዘላ ልኡላዊት መሬት ኣብኣ ኢና ኩሉ ውዳቤና ናብኣ ኢና ክንእቱ። ንወታደራዊ ውዳበ ዘድልየና እንተኮይኑ ወታደራዊ ውዳበ፣ ካልእ ውዳበታት እንተኮይኑ እውን ኣብቲ ውሽጢ ዓዲ ኢና ንደሊ። ንሕና በስመራ ኢና ስልጣን ክንሕዝ ንደሊ ዘለና። ኣብ ባፅዕ ኢና መንግስቲ ክንተክል ንደሊ ዘለና እምበር ኣብ መቐለ ኣይኮንና፣ ኣብ ገለ ኣይኮንና። ሱስ ካሊእ እዩ። ናይ መቐለ ድዩ ናይ ትግራይ ምምፃእን ዘይምምፃእን ሲ ንሕና ብዛዕባ ኤርትራ እዩ ሕጂ ጉዳይና። ናህና መቃለሲ መሬት ከዓ ኤርትራ እዩ። ኤርትራ ማእከል ዝገበረ እዩ። እዛ ልኡላዊት መሬት ማእከል ዝገበረ እዩ። ዋላ ኣብዚ ደገ ንገብሮ ውዳበ እውን ንዕኡ ማእከል ዝገበረ እዩ። ዝኾነ መቃለሲ ባይታ ኣብዛ ዓለም የብልናን። ኣብ ኤርትራ ጥራይ መቃለሲ ባይታና። እቲ ካልእ ሸንኮለል እዩ። እቲ ካልእ ሲ በቃ መሳርሒ ንክትከውን ወይ ድማ ዝተነፀረ ዕላማ ስለ ዘይብልካ ትገብሮ ነገር እዩ እምበር፣ ንሕና ነዛ መሬትና ዋጋ ክንከፍል ኢና። ዋጋ ንኸፍለላ ከዓ ኣብቲ መሬትና ኮይንና እምበር፣ ኣብ ኢትዮጵያ ኮይንና፣ ኣብ ሱዳን ኮይንና፣ ኣብ ካልኦት ዓድታት ኮይንና ኣይኮንናን መሬትና ከነምልስ። ነዚ ክንገብር ግን መጀመርታ ውዳበ ክንፈጥር ኣለና። ውዳበና ኣየፍቅደልና ድዩ ኣየፍቅደልናን እዩ እቲ ሕቶ። ሕጂ ዘለና ውዳበ ኣየፍቅደልናን እዩ ኣብ ዝኾነ ዓዲ ክንከውን። እንተኸድና ዋላ እንተወሪድና ሕጂ ሓደ ኣብቲ ULD ገለ ዝበሃል ዘይትወርዱ ሰብኡት ተኾይንኩም ገለ ይብል ነይሩ። ንሕና ሕጂ ክንወርድ ናብ ዝኾነ ቦታ ክንወርድ ብቕዓት ድዩ ውዳበ ድዩ የብልናን። ውዳበ ክንፈጥር ክንክእል ኣለና። ዓቕሚ ክንፈጥር ክንክእል ኣለና። ዓቕሚ ብዝፈጠርና መዓልቲ ከዓ ኣብ መሬት ዓዲ ኣቦታትና ከይድና ኢና ንሕና እዚ ለውጢ ነምፅኦ። ያ፣ ቴንክ ዩ፣ ቴንክ ዩ ወዲ ማይል ዓርከይ። ሲራኮ ኣብ መወዳእታ ዝኾነ ትብሎ ተሊካ ንዓኻ ዕድል ክበካ። ያ፣ እንታይ እዩ በቃ እቲ መወዳእታ ንብሎ እንታይ እዩ ሲ፣ ብፍላይ ማለት እዩ ሕጂ ኣብዚ ብፍላይ እቲ ወዲ ሓረስታይ ማለት እዩ ሕጂ ኣብዚ ክልብም ክኽእል ኣለዎ ነገራት፣ ናይ ምሕታት ምሻሎ እንታይ እዩ ከምዚ ተረዲእካ ጥራይ ክኸውን ክኽእል ኣለዎ። ሕጂ ተረዲእካ ኣሚንካሉ ትገብሮ ነገር ጥራሕ ክኸውን ኣለዎ። እዚ ተገፊፍካ ከም ምኻድ ከም በጊዕ ክተርፍ ክኽእል ኣለዎ። ክንልብም ኣለና። ንሕና ከምዚ ኣብ ኲናት ኬድካ ወፊርካ ተዓዊትካ ናይ ምምፃእ ፀገም የብሉ። ድሒሩ እዩ ኩሉ ግዜ ክርዚኣ ኢና ክርዳእ ኣለና። ድሒሩ ዘሎ ሽግር እዩ ናትና ፀገም። ድሒሩ ሲ በቃ ሰብ ኣሚንና ገዲፍና ስለ ንኸይድ እዩ። ከምዛ እዛ ኣቦታትና ዝገበርዋ ጌጋ ክትድገም እዩ። ኩሉ ነገር ንዓና ኣብ ዝርዳእና ክኾን ኣሎ። ከምዚ ስታይ ይርኢ ነይረ፣ ኣብዚ ዶኩሜንታሪ ይርኢ ነይረ ሲ ሓደ ግዜስ ኣብዚ ናይ ሻድሻይ ወራር፣ ሕጂ ኣብቲ ናይ ሻድሻይ ወራር ሲ ኣብቲ ዶኩሜንታሪ ሕጂስ እቲኦም ደቂ ሓረስቶት ማለት ዋላ ሓንቲ ስለ ዘይፈልጡ ነበሩ። ኣብዚኣ ኢላ ሓንቲ ተጋዳሊት ነቲ ኣኼባ ዝገብር ነበረ፣ ንሕናስ ሞዴስ ይውሕደና ኣሎ ኢላት። ሕጂ እቲ ኣብ ጥቓ ነበረ ከክልተ ሂብኩምናስ ውሒዱና እያ ኢላቶ። ሕጂ እቲ ከዓ ስለ ሰብ ሓንቲ ዘይረኸበስ ከክልተ ረኺብካ ኣብ ሓንቲ ውሒዱና ትብሊ። ሕጂ ስለ ዘይፈልጦ ነበረ ማለት እዩ። ሕጂ ዝኾነ ትበሃሎ ከምዚ ነቶም ኣቦታትና በቃ ስለ ዘይፈልጡ እንግሊዝኛ ገይሮም ገለ ገይሮም ዓረብ ሓዊሶም ገለ ገይሮም እንታይ እዮም ዝገብርዎም ነይሮም? ይላገፁሎም እዮም ነይሮም። ሕጂ ከዓ ልክዕ ከምኡ እዩ ዝግበር። ሕጂ ዋላ ኣብዚ ደገ ገለመለ በቃ እታ ባህሊ ንሳስ ኣላ ኮይና እያ። በቃ ካብቲኦም ደቂ ማእምን እቶም ኣዝማሪኖታት ዝበሃሉ እዚኣሲ እታ ባህሊ ኮይና እያ። ኣብዚ ምስሉይነት ወሊዳ ምስኡ ከማን ተደራቢ። ሕጂ እዚ ነገር እዚ ናይ እንግሊዝ ቃል ገይሮም ገለ ገይሮም ገለ ገይሮም ዝብሉኻ እንታይ ኣይትግበር። ሓደ በቲ ዘለኻዮ ዓዲ ክትትርጉሞ ትኽእል ኢኻ። በቲ ዘለኻዮ ዓዲ ዋላ እንግሊዝ ዘይትኽእል ተኾንካስ እንግሊዝ ዘይምኽኣልሲ ድንቁርና ኣይኮነን። ወላ ሓንቲ ምስ ድንቁርና ዘተኣሳስር የብሉ። በቃ ኣብ ኣፍሪቃ፣ ኣብ ናይጄርያ፣ ኣብ ገለ እንግሊሽ ኩሎም ይዛረቡ። እንታይ ሽግር ፈቲሖም ፈልጡ? በቃ ትኩ ሕደጎ ድዩ ወይ ወልደ ወልደ ማርያም ድዩ ገለ ክንድቶም ናይጄርያውያን ክንድቶም ኬንያውያን እንግሊሽ ኣይዛረቡን። በቃ ብዛዕባ ራእሲ ተሰማ እንግሊሽ ኣይዛረቡን እዮም። በቃ ግን ብዛዕባ ከመይ ገይሮም ናይቲ ዓዲ ሽግር ይፈትሑ ነይሮም ገለ ግን እንታይ ኣቦሓጎታትና ሕጊ ፅሒፎም ገለ ገይሮም ከመይ ገይሮም ዓዶም የነባብሩ ገለ እንግሊሽ ኣይዛረቡ። እንግሊሽ ስለተዛረብካ ለባም፣ እንግሊሽ ስለተዛረብካ ፈላጥ፣ እንግሊሽ ስለተዛረብካ ምሁር ማለት ኣይኮነን። ካብ ዓንደ ብርሃን ንላዕሊ ተምሃረ የለን። ካብዚ ጊደውን ኣባይ ዝበሃል ንላዕሊ ተምሃረ የለን። ካብኦም ንላዕሊ ደንቆሮ ካብ ዓለም እዩ። ምክንያቱ እዚ ኩሉ ተቃሊሶም ንደቆም ዘይትኸውን ዓዲ እንታይ ገይሮም? ደቆም ደቂ ደቆም ዘይነብሩላ ዓዲ እንታይ ገይሮም? ኣቦኦም ግን ኣቦታቶም ግን ኣብ ዑሮም ሸይጦም ገለ ገይሮም እዮም። በቃ ናይ ደቆም ደቂ ደቆም መፃኢ ፅቡቅ ንክገብሩ ኢሎም ኣብ ሓጎታትና እንታይ ገይሮሞም? በቃ ኣቦይ ዓንደ ገርግሽ ድዮም ገለ ከመይ ገይሮም ኣብ ዑሮም ሸይጦም ኣምሂሮሞም እዮም። ዓንደ ገርግሽ ዓዲ እንታይ ገይርዋ? ጃስት እንግሊሽ ስለዝኸኣለ ስለተምሃረ ፕሮፌሰር ስለዝኾነ ዶክተር ስለዝኾነ ገለ ኣይኮነን ሽግርና ዝፈትሖ። ሽግርና ንፈትሖ ባዕልና ኢና ንሕና። እዚ ሕጂ ዘለና መንእሰያት ንሕና ባዕልና ጥራሕ ሽግር ንሕና ኣባና ዝወረደ ሽግር ንዓና ጥራይ ዝርዳእና። እሳቶም በቃ ናይ ማርክስ ናይ ሌኒን ኣንቢቦም ገለመለ ነብሓጎታቶም ነቦታቶም ነብሓጎታቶም ነብኡ ዝነዓቐ ከዓ ድርባይ ንዑቕ እዩ። ንሕና ነቦታትና ነብሓጎታትና ኣይንንዕቆም ኢና። እምበይሽ በብሓጎታትና ንኾርዕ ንሕበን። ሕጂ ከዓ ንሱ ኢና ንገብር። እታ ሓንቲ ክንገብራ ዘላትና እዚ ሕጂ ዝኾነ ወዲ ሓረስታይ ክኣምነሉ ዘለዎ ስለምንታይ ዝኾነ ነገር ዘይተረዳእካ ኣይትግበሮ። ኣብዚ እምባጋሮ የልዕሉ ከድካ ትጥበስ፣ ገለ ትገብር ከድካ ትጥበስ፣ ገለ ትገብር ጎይላ ይገብሩ ከድካ ትስዕስዕ፣ ገለ ገብሩ ሰማያዊ ጨርቂ የምፁ ከድካ ካብታ ቀያሕ ጨርቂ እንታይ ፍልልይ ኣለዎ እዚ ንገብሮ ዘለና ሕጂ? ካብቲ እንዳ ህግደፍ ዝገብርዎ እንታይ ፍልልይ ኣለዎ? ጎይላ ትገብር እንድሕር ኮንካ ንስኻ እምባጋሮ ትገብር ተኾንካ ሲ ንምንታይ እምባጋሮ ትገብር ኣለኻ? እንታይ እዚ ኩሉ ዋጋ ትኸፍል ኣለኻ? ኣብ መወዳእታ ናይ እስላምን ናይ ክርስትያንን እያ ዝዓዲ ዝብሉኻ እንተኮይኖም ኣብ መወዳእታ ሓደ ቀቢላ መፂኡ መራሒኻ ዝኸውን እንተኮይኑ ሲ ኣልኣሚን ጥይት ተኩሱ ይፈልጥን እዩ። ዓሊ ሰይድ ዓብደላ ጥይት ሃሪምዎ ይፈልጥን። ኣድሓኖም ገረማርያም ኣሎ ከምኡ ኢልኩም ኣሎ። ዓሊ ሰይድ ዓብደላ ጥይት ተኩሱ ይፈልጥ፣ ጥይት ተወጊኡ ይፈልጥን እዩ። ዝለዓለ በዓል ስልጣን ግን ነይሩ። እቲ ዝመውት እቲ ትግርኛ እቲ ወዲ ሓረስታይ ትገለ ስልጣን ዝሕዙ ከዓ በቃ እስላምን ክርስትያንን ተባሂሉ ቀቢላታት መፂኦም ከዓ ስልጣን ይሕዙ። ሕጂ ከምኡ ክኸውን የብሉን። ስልጣን ንሕዝ ባዕልና፣ ወተሃደራዊ ሓይሊ ንሕዝ ባዕልና፣ ቁጠባ ንሕዝ ባዕልና፣ እዛ ሃገር ንቆፃፀራ፣ ኩሉ ነገር ባዕልና። ንዝኾነ ሰብ ኣይንብልን። ንዝኾነ ሰብ ኣይንብልን። እታ ንደልያ ዘይገበረ ከዓ ርእሱ ንረግፆ ወይ ከዓ ነቲ ዓድና ገዲፍዋ ሰላሕ ኢሉ ይወፅእ። ሕጂ እዚ ዝሓለፈ ነገር ታሪክ ከይድገም እንታይ ክንገብር ኣለና? በቃ እንታይ ምክንያቱ ኣነ ከምዚ ዝብል ዘለኹ ዓወ እንታይ መሲልካ ኣብዚ ናይ ትግራይ ሕጂ እንታይ እየ ርእየ? በቃ ጅግና ኣይነብርን እዩ ታሪክ እዩ ዝውረስ፣ ከምዚ ኣይነብርን እዩ ከምዚ። ሓሙሽተ ሰለስተ ኣርባዕተ ካብ ገዛ ተሰዊኦም መን እንታይ ታሪክ ኢካ ክትወርሰሎም? ንምንታይ እዮም ከ ተሰዊኦም እዞም ሰባት እዚኦም? ሕጂ ከ ንሕና ልክዕ ከምዚኣ በቃ ረጂም ቼንጅ ዲሞክራስን ፍትሕን ኢልና ከምኡ መንእሰያት ክንከስር ማለት ድዩ? ሕጂ ኣብ ኤርትራ ከዓ ከምኡ ድዩ ክድገም? ንሕና ክንመውት ክንስዋእ እንድሕር ኮይና መጀመርያ ንመሬትና ኢና ንስዋእ። እታ ናይ ኣቦታትና እቶም ሓረስቶት ኣቦታትና ኣብ ሳሕል ድዮም ኣብ ዓራርብ ድዮም ኣብ ገለ ተሰውኡ መጀመርያ ንመሬቶም መሬቶም መሲልዎም ንመሬቶም ንሕጊ እንዳቦኦም ንባይቶኦም ክመልሱ ንቋንቋኦም ንታቦቶም እምበር ንዝኾነ ናይ ማርክስ ናይ ሌኒን ሓሳብ ኢሎም ኣይተሰውኡን። ወይ ፋሽስታዊ ስርዓት ከምዚ ኢሳያስ ሕጂ ገይርዎ ዘሎ ንክንገብር ኢሎም ኣይተሰውኡን። ሕጂ ከዓ ንሕና ክንመውት እንድሕር ኮይና ዋጋ ክንከፍለላ ተኮይና እዚ ዓድና ንደቅናን ደቂ ደቅናን ክብረት ትህብ ዓዲ ክትከውን ክትክእል ኣለዋ። ያ በቃ ንሕና ከዓ ክንስዋእ ክንመውት ሲ ሓደ ዋጣ መፂኡ ክዋጥየልና፣ ሓደ ገጣማይ መፂኡ ክገጥመልና ገለ ኣይኮነን። ኖ ኖ ኖ ኖ፣ ከምኡ የድልየና ንሕና። ሓደ ኢንጂነር መፂኡ ነዚ ዓድና ፅርግያታት ክሃንፀልና፣ ሓደ ዶክተር መፂኡ ኣብዚ ዓድና ምዕቡል ዝኾነ ሕክምና ክሃንፅ፣ ሓደ ነዳቃይ መፂኡ ኣብዚ ዓድና ከመይ ዝበሉ ፕላሶታት ክሃንፅ እምበር ገጣማይ ሓምየን መፂኡ ለለለለ ክብለና ካብ ዩቱብ ኣቕራሽ ክኣርየና ንኸምኡ ክንመውት ኣይንደልን ኢና። ሕጂ ንሕና ክንመውት እንድሕር ኮይና ከዓ ሕጂ ከማን ዝኾነ ሰብ ክርዳእ ዘሎ ክንመውት እንድሕር ኮይና ንእንዳ ኢሳያስ ኣፈወርቅን ሰዓብቶምን ካብዛ መሬትና ንክነጥፍእ ኢና ንመውት። ምስ ካልእ ሰብ ዝኾነ ክንመውተሉ ንኽእል ምኽንያት ብቑዕ ምኽንያት የብልና። በቃ እንዳ ኢሳያስ እዞም ካንሰር እዚኦም ካብዚ ዓድና ተጋሒጦም ንክወፁ ግን እንታይ ክንገብር ንኽእል ኢና? እዚ ክንገብር ግን መጀመርያ ውዳበ ክንፈጥር ኣለና። ሓይሊ ክህልወና ክእል ኣለዎ። እዚ ምስ ገበርና እንታይ ንገብር? ሞት በቃ ሞት ጅግንነት ኣይኮነን። ካብ ስቕ ኢልካ ንዘይጠቅም ዕላማ ትመውት ጅግና ምዃን ይትረፈካ፣ ፈራሕ ኮይንካ ክትነብር ይሕሸካ። ስለዚ ክርዳእካ ኣለዎ ኩሉ ትገብሮ ነገር ሲ መንእሰይ ኢኻ ገለ ባዕልኻ ሕሰበሉ፣ ባዕልኻ ተረዲእካ ግበሮ ዝኾነ ነገር። ተዘይተረዲእካ ኣይተረዳእካ ኣይትኺድ። ካብ ተፀብቆ ትፅይቆ ክበዝሕ እዩ። ነዚ ሲ እዚኣ እየ ክብል ደሊ። Thank you. Thank you, thank you ሲራክ ዓርከይ፣ ከምኡ ከዓ ወዲ ማይል። ነዊሕ ሒዘኩም ናይ ሎሚ መደብና ኣብዚ ክንዛዝም ኢና። ክቡራት ተኸታተልቲ እዚ ናይ ማሕበር ሸውዓተ ወግዓዊ ፔጅ እዩ። ኣብ ዩቱብ ኣብ ሽግ ኔትወርክ ኣቲኹም ላይክ፣ ሳብስክራይብ ከምኡ ከዓ ሼር ግበሩ። ዝኾነ ርእይቶ ተልይኩም ከዓ ኣብ ኮመንት ሕደጉልና። የቐንየለይ።